ሃሎ። ሃሎ ማማ። እወ። ውራይ ከመይ ኣሎ? ጽቡቕ፣ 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 ጽቡቕ። ክንደይ እኳ ማዕሪግና ዝወደይ ደስ ኢሉና ኣሎ። ኣዋርቕ በጺሕክን ዶ? በጺሕና። ክንደይ ተሓጒስና ኣለና ዝወደይ፣ ሓጎስ ሃብካ። እወ፣ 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 እወ። ኣቦይ ከ ፈትያቶ ዶ? ፈትያቶ። ምሳይ እንድያ ዘላ፣ ንሰምዓካ ኣለና። ኣዋርድና ዝወደይ ማዕረይ። ፈትየዮ፣ ተሓጒሰ ዝወደይ ፈትየዮ። ኣቲ መን እዩ ዝበሎ? ኣውሳም ጁሎሪ። ንኣውሳም ጁሎሪ ሰላም በለልና ኣኻ ዝወደይ። እወ፣ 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 እወ። ኣንታ ከምዚ ኸማና ማዕሪግኩም ክትውዕሉ ካብ ኣውሳም ጁሎሪ ዓዱ። ኣንታ ክንደይ በርኩ እዞም ኣውሳም ጁሎሪ። ካብ ኣመሪካሲ ኣብዚ ዓድና ድብ ኣቢሎምልና። ኣሰይ፣ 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 ኣሰይ። ኣውሳም ጁለሪ። ቴሌፎን 00 15 12 80 94 45 9። ኣውሳም ጁለሪ። ንእሽቶ ዞባና ትሽዓተ ብሄርና ኣቤት ተዓዲላ ሓደ ዝባግና ኣቤት ተዓዲላ ኤርትራ ሃገርና። ሽዱሽተ ዞባና ትሽዓተ ብሄርና ሓደ ዝባግና ሓደ ዝልብና ኣቤት ተዓዲላ ኤሪትራ ሃገርና። ደጊምና ሰላምታ ናባኹም ንልግስ ፍቱዋትን ክቡራትን ተኸታተልቲ ህድሞና ነባሪት። ከምዚ ክትከታተልዎ ዝወዓልኩም መቸም እቲ ናይ ንብረት ምብጻሕ ስነ ስርዓትን እቲ ዝወዓለ ሃዋሁ ናይ ሓጎስን ተኸታቲልኩሞ ኢኹም። ብኽብ ዝበለ ስነ ስርዓት እዩ ተዛዚሙ። ሕጂ ንህድሞና ነባሪት ስቱድዮ ተመሊስና ሓጸርቲ ሕቶታት ብዛዕባ ሓፈሻዊ ሕቶታት እቲ ጸወታታት ከመይ ከም ዝነበረን እቲ ውድድር ከመይ ከም ዝነበረን ናተን ስምዒታትን። ዓይኖመይ፣ ምስ ሓጎስኪ ኢኺ ዘለኺ፣ ደጊመ እንቋዕ ሓጎሰኪ ክብለኪ ይፈቱ። ዓይኒ ሓፍተይ፣ ሕጂ ከምዚ ቁርጽ ቁርጽ ሕቶታት ክንተሓታተት ኢና። እቲ ናይ ብሓቂ ስምዒታት ከዓ ክትገልጽልና ኢኺ። ዓይኖመይ፣ ጽቡቕ። ብመጀመርያ ሰላምታ እሞ ለግስለይ ንተኸታተልትና። ከመይ ጸኒሕኩም ኩልኹም ደገፍተይ? መጀመርታ እንኳዕ ሓጎሰና። ናብዚ ደረጃ ብምብጽሐይ ሳላ ናትኩም ደገፍ እዩ። እንኳዕ ሓጎሰኩም። ካብቲ ኣነ ተሓጒሰ ንላዕሊ ዘለኹ ከም ትሕጎሱ እፈልጥ እንዴ። እንኳዕ ሓጎሰኩም ደጊመ። ጽቡቕ። የቐንየለይ ዓይኖመይ። ሕራይ፣ ናብ ቁጽሪ 1 ሕቶ ክንኣቱ ኢና። በዚ ኣጋጣሚ እዚ ንዞባ ደቡብ ወኪልኪ ኢኺ ተዓዋቲት ኮንኪ ዘለኺ፣ ኮታ ብሓፈሻ ንኹሎም ደገፍትኺን ናይ ኩሉ ዞባታት ብፍላይ ድማ ንደገፍትኺ ከዓ ዝያዳ ናይ ዞባ ደቡብ ደገፍቲ ከዓ እንኳዕ ሓጎሰኩም ክንብሎም ንፈቱ። በዚ ኣጋጣሚ እዚ ኩሉ ዞባ እዩ ደጋፊ፣ ካብ ዞባ ናብ ዞባ እዩ ዝቀያየር ብዘይቀልዓለም። ደጊምና እንኳዕ ኣብቅዓኪ ክብለኪ እፈቱ። እስከ ናብዚ ውድድር እዚ ክትመጺ ከለኺ ዝነበረ ስምዒታትኪ ከመይ ነይሩ? እገርመካ እዩ ኣሪ ሓወይ። መጀመርታ ወጊሑ እንድዩ ነጊርኒ፣ ብዞባ ደቡብ ከም ዝኾንኩ ስለ ዝፈልጥ ነበረ። እወ። ዞባ ደቡብ ወኪልክስ ክትወዳደሪ ኢሉስ ሓቲትኒ። እወ። ምስ ሓተተኒ መጀመርያ በቃ ተሓጒሰ ብጣዕሚ፣ ሕራይ ኢለዮ። ድሕሪኡ መሊሰ ሓቂ ዘረባ ስራሕና ብጣዕሚ ኣድካምን ኣህላኽን እዩ። እወ። ምስ ረኣኽዎ ከም ሰልችኒ። ሰልችኒስ እሞ ከምሽ ተማቲኤ። እወ። ገድፎ ዶ? ክሳተፍ ዶ? በቃ ከምኡ ኢለ። ሕጂ ነይሮም፣ ካብዚ ብናይ ፈንቅል፣ ካብዚ ንባጽዕ ብእግሮም ድኸዱ ነይሮም ካብ ሽወደን ድመጹ ሰባት። እወ። ኣብ ባር ሮያል ኮፍ ኢልና ሻሂ እናሰተና ከለናስ ቴክስት መጺንስ፣ ኣነስ ኣይከይድን እየ፣ በቃ ኣይከይድን፣ ምስራሕስ ኣይከውን እዩ፣ ደኺመ ኣለኹ፣ በቃ ትረፈኒ፣ በቃ ትረፈኒ ኢለዮም። ትረፈኒ ኢለዮም። እሶም ከ እንታይ ኢሎምኒ? እዋእ፣ ክትከዲ ኣለኪ፣ እዚ ዝኣክል ባይታ ረኺብኪ ከለኽስ ክትሳተፊ ኣለኪ። ክትሳተፊ ኣለኪ፣ ተጠቐምሉ ኢሎምኒ። ምሻለ ዋላ ንዖም ግን ተማቲኤ፣ በቃ ምሻለ ከምዚ ሕራይ ኣይበልኮምን፣ ኣይከይድን እየ ከዓስ ኣይበልኩን። ከይደ ኣቢለ ሽዑ መሊሰ ካልኣይ ግዜ ቴሌፎን ምስ ተደወለኒ፣ ናይ ሎማዓንትስ ናይ ከምዚ ናይ መላለይ መደብ እዩ ምስ ተባሃልኩ ምስ መጻኹ፣ ድሕሪኡ ግን በቃ እንኳዕ መጻኹ ኢለስ ተሓጒሰ። ከምዚ ብምኽንያት እዩ ኣነ ናብዚ ኣትየ ደብለኒ ምኽንያት ከኣ በዚ እዩ። ምኽንያቱ እቲ እናተማታእኻ ትገብሮ ከለኻስ፣ ብሓይሊ ኣምላኽ ጥራሕ እየ ኣነ ናብዚ ኣትየ ዝብል ድኽእል። ደፋኢ ሓይሊ። እዎ፣ ናይ ብሓቂ ከምኡ እዩ። ጽቡቕ ዓይነተይ። ሕራይ፣ ትጽቢትክን፣ ትጽቢት ክብል ከለኹ ኣብ መጀመርያ ዝነበረ ትጽቢትኪ ማለት እየ። ኣብዚ ቶፕ 10 ምስ በጻሕኪ። ከመይ መሲልካ ኣሪ ሓወይ፣ ከም ሰብ ክዕወት እየ ትብል ኢኻ ግድን። ትጽቢት ትገብር ኢኻ። ማስ ድሕር ናብ ሓደ ውድድር ኣቲኻስ ኣብ ዓወት ክትበፅሕ ትደልዮ ዘይደልዮ ሰብ የለን። ነዚ ኩሉ ሰብ ይደልዮ እዩ። እቲ ኣብ መንጎ ደጋጥመካ ትሪኦ ነገር ከ ኣሎ፣ ይሰግሮ ዶ ኸውን ኢልካ ከዓ ስግኣታት ከዓ ህልወካ ኸውን። እንዳበርትዐ ምስ ከደ፣ ካልኣይ ነገር እንታይ መሲልካ፣ ከምዚ ብስምዒት እየ ዝሰርሕ ነይረ ኣነ። ስራሐይ እንድሕር ትሪኦ ነርካ ኮንካ ኣብ ርእሰይስ ወላ እንዳሰራሕኩ ከለኹ ወላ ክሰርሖ እንዳኸኣልኩ ከለኹ እቲ ሃዋኽ ክዕወት ኣለኒ ኢለ ስለ ዝሰርሕ ነበርኩ ይጋገዮ ዝነበርኩ ከዓ ብዙሕ ነገር ነይሩ። በዚ ምናልባት ስግኣታት ነይርኒ ኣብ መንጎ ዝኾነ ነገር ከይመፅእ ኢለ። ሓምሸይቲ እውን ኣብቲ ብዙሕ ግዜ በቃ ተደጋጋሚ እዎ ብዙሕ ሕጂ ግዜ ምስ ከምኡ ሓምሸይቲ ምምፅኡ ወፂእኺ። ስግኣታት ነይርኒ ኣብ መንጎ ከምዚ ዶ ኸውን ይኽእል እብል ነይረ፣ ግን በቃ ተዓወት መፅያ። መፅያ ብሓቂ ገርመካ እዩ። ስለዚስ ከምታ ትፅበያ ዝነበርክ ዶ ኮይና እታ ውፅኢት? ማለት ቶፕ 3 ምስ በፃሕክን ከስከ ኣብኣ ከለና ንመላእያ ሕጂ እሱ ቀዳማይ ገፂ ምስቶም ብሉፃት ሰለስተ ምስ በፃሕኪ እቲ ዝነበረካ ሓይሊ በቃ እቲ ቀንዲ በል ኣነ ከዓ በቃ ኣበይ ሓይሊ ዝያዳ ጌርክዮ? ክነኽሰሉ ድኽእል ነገር ድበልክዎ ከዓ ኣብ ቶፕ 3 ምስ በፃሕኹ በቃ እቲ ክብርትዕ ድኽእል ሲ ኣብዚኣ እየ ትብል ትኽእል ማስ ካልእ ተተረፈስ ሳልሰይቲ ቀዳማይ እውን ካልኣይቲ ክወፅእ ኣለኒ በቃ ጥራሕ ኢለ ኣብ ርእሰይ ሳልሰይቲ ሲ ደእመንኮስ ኣይተድልየኒ። ሳልሳይ ኣይተድልየኒ፣ ቀዳማይ እውን ካልኣይ ግን ክወፅእ ኣለኒ በቃ ድበልኩሉስ ቶፕ 3 ምስ ኣተኹ ጥራሕ። ፅቡቅ፣ ክብደት ናይቲ ውድድር ርኢኸ ኢኺ መቸም። ካብ ናብ ፈፂመን ዘይሳነፋ ናይ ዳርጋ ናይ መዓልቲ እዩ ገሊኡ። ብልክዕ። ብሰንኪ ታህዋኽ ዝተጋገኸዮ ቀዳመይቲ ክትወፅዮ ዝግባእ ዝነበረ ንድሕሪ ዝመለሰኪ ብዙሕ ብዙሕ ነገር ኣሎ። ካብዞም ኩሎም ተወዳደርቲ ብፍላይ ቀዳመይቲ ውድድር ምስ ተኻየደት ካልኣይቲ ውድድር እውን ምስ ተደገመት እስከ ካብቶም ብሉፃት ሰለስተ ምስ ተረፍክንሲ ንመን ፈሪሕካያ ነይርኪ? መን ተስጋእኪ ነይራ? ቀዳመይቲ ኮይና ከይትዕወት ኢልኪ ትሰግእላ ዝነበርኪ ተወዳዳሪት ካብ ጀዚራን ካብ ፌቨንን ሓንቲ ኢኻ ትመርፂ። ከመይ መሲልካ ኣሪ ሓወይ፣ ወላ እቲ ውፅኢት ኣይትፍለጦስ ንዓኻ ዝርደአካ ነገር ኣሎ። እወ። ቀዳመይቲ እውን ካልኣይቲ ክኸውን ከም ዝኽእል እፈልጥ ርደአኒ ነይሩ እዩ። መን እያ መከራኸርቲ? ፌቨን ምዃና ፍሉጥ ነገር እዩ ነይሩ። ፌቨን። ማስ ጌጋ ነይርዋ ንጀዚራ። እወ። ስለዚስ ፌቨን እውን ቀዳመይቲ እውን ካልኣይቲ ካባይን ካብኣን ምዃኑስ ርጉፅ ገይረ ነይረ። ንባዕሉ ኣማፃፃእ ናይ ፌቨን ሰለስተ ግዜ ብጫ ማልያ ሒዛ ከም ምምፃእ ከዓ ግድን ኢኺ ክትሰግእሉ፣ ምክንያቱስ ኣብኡ ርኢኸዮ ኣለኺ እቲ ቀሊል ነገር። ጀዚራ ኣዝያ ሓያል ተወዳዳሪት እያ። ክሳብ እታ ናይ መወዳእታ ግዜስ ኣብ ተኣፋፊ ቦታ ከይኮነት እያ ወዲኣቶ። እዚ ኸ ኣየስጋእክን ዶ? ኣይኮን፣ እንታይ መሲልካ ሕጂ ናይ መዓልቲ ጉዳይ፣ ናይ መዓልቲ ሕጂ ኣብቲ ቅድሚት ነይሩ ድሕሪት ክኸውን ይኽእል፣ ድሕሪት ነይሩ ቅድሚት ክኸውን ይኽእል እዩ። ናይ ፆታ ነበረት ኣብኣ እያ ወሳኒት። ኣብታ ቶፕ 3 ምስ ኣተና ግን ሕሰቡና ኣብቲ መጀመርያ ነበረ ፆታ እኳ ፌቨን ኣይነበረትን። እወ። ኣብኡ ነበረት፣ ኣብታ ካልኣይን ሳልሳይን ግን ከም ብሓድሽ መፅያ ማለት እዩ። ቀዳመይቲ መፅያ፣ እወ። ሕጂ ንዑ ኢኻ ትርኢ። እወ። ሕጂ ጀዚራ ከዓ ኣብቲ መጀመርያ ፅቡቅ ሰሪሓ ነይራ። ልክዕ። ኣብቲ ካልኣይ ብፍላይ ኣብ ሳልሳይ ከዓ ኣይነበረትን ማለት እዩ። ሕጂ ንዑ ኢኻ ደሰክፈካስ ትዝረኣየካስ ዝነበርካዮ ስራሕ ርደእካ እዩ። እንዳገምገምካዮ። እንዳገምጋማይስ ምግምጋምሲ ነይርዎ እዩ። እወ። ወላ ሙሉእ ብሙሉእ ርግፀኛ ኮንካ ክትዛረብ ኣይትኽኣል እምበር እወ። ኣብቲ ገምጋም ትወስደሉ ሚዛን ናትካስ ናትካ ነይሩ። ትወስደሉ። ሕጂ ብኡስ ፌቨን ወይ ቀዳመይቲ ወይ ካልእ ኣባይና ወይ ፌቨን ምዃኑ ሲ ርዱእ ነገር ገይረ ነይረ። ፅቡቅ፣ ፅቡቅ ዓይነተይ ግምታትኪ እውን ቀሊል ኣይነበረን። ሕራይ ፅቡቅ። ዝኸበደትኪ ካብዘን ኩለን 10 ውድድር ዝተሰርዓ ኣየነይቲ ውድድር ነይራ? ዝቐለለትኪ ኸ ኣየነይቲ ነይራ? ዝቐለለኒ ዶ ክጅምር? ዝቐለለት እስከ ጀምር። ዝቐለለት እንተኾይና በቃ እታ ናይ ብሊኮት ነበረ፣ በቃ ዝፈተኽዋ ማለት። ስታድየም ከ? ናይ ስታድየም ፋለማይ መጀመርታ ነይሩ። ኣብኡ ደሓን እየ፣ ምስቲ ኩዕሶ ፃወት ስለ ዝነበርኩስ እሞ? ንዕኡ ሕጂ ከም ቀሊልን ብርቱዕን ክትብሎ ኣይትኽእልን ኢኻ። ምክንያቱ ኩዕሶስ ፃወት ነይረ ቅድሚ ሕጂ። እወ፣ ቀላል እያ። ኣብ ደይ ትፈልጦ ሞያ ኣቲኻ ፅቡቅ ክትሰርሕ ከለኻ ግን እቲ ዝበለፀ ነገር ትኣምነሉ ማለት ደስ ዝብለካ ነገር ናይ ብሊኮት ምስራሕን ጎቦ ምድያብን ቅድሚ ሕጂ ዝገብርኦ ነበራ ስለ ዝርእየን ስለ ዝነበርኩ ሎሚ ምድጋመይስ ብጣዕሚ ደስ ኢልኒ። ዝቐለለት ክሳነ እያ በቃ ማለት። ደስ እዩ ብጣዕሚ። ዝኸበደትኪ ውድድር ከ? ዝኸበደትኒ እንተኾይና ከዓ ናይ ቺክሊስታ ዘሕረቐትና ከዓ ማለት እዩ። ናይ ቺክሊስታ። በቃ ምሸሎ። ዋይ ሽዑስ ኣብቲ ውድድር ስለ ዘይትነግሪ እምበር ነታ ቴቶሲ ትግልብጥያ ኢኺ ነይርካ ዓይኖም ሓፍተይ። እሞሲ በቃ ብጣዕሚ ዝሓረቕኩ ክልተ ግዜ ክንደይ ዕድል ሂብናኪ ከዓ ሽዑ ግን ኣይትነግርን ኢኻ ውድድር እዩ። እሱ እንዲ ደኣ ኮይኑ ሕጂስ በቃ ዘሕረቐትና ካልኣይ ማለት ዘበርትዐትን ጥራሕ ዘይኮነስ ዋላ ዘሕረቐትና ከማን ብጣዕሚ ናይ መርፍእ ኸ ናይ መርፍእ ኸ እወ፣ እታ ምእታው ምስኳዕ ምእታው መርፍእ ኸ ኣብቲ ካልእ ፅቡቅ ከይደ ነይረ። ተሪኢኻ ኣብተን ደቀቕቲ ምስ በፃሕኹ ግን ፍርሒ ኣሎ፣ ኩሉ ኣሎ በቃ። ምፍጥፋጥ ናይ ሓንሳብ ምስ ድሕር ተዳሂልካ ኸ ድሕሪኡ ክትመልሶ ኣይትኽእልን ኢኻ። እቲ እናትና ኸ እንታይ ኣሎ እቲ ሕርቃን ስለ ዘሎ እዩ እቲ ቀንዲ ፀገም እኮ። ሃዲእና ክንሰርሕ ስምዒትካ ናይ ምቁፅፃር። ካልኣይ ነገር ኣብታ ሰዓት እሳ ኸ ቀዳመይቲ ምዃንካ ንዓይ ካብ ብጣዕሚ ሃሲኒ። ምክንያቱ ድሕረይ ክንድኡ ሰዓት ግዜ ክውዳእ ኢለ ኣይሓሰብኩን ነይረ። 8 ደቂቕሲ እታ ናይ ገምጋም ናይ መጨረሻ ከምኡ ክጸንሓ ኢለ ኣብ ርእሰይስ ሓሳብ ኣይነበረና ንባዕለይ። ግን ምስ ጸንሓ፣ ጀሲካስ ሽዑ ርኢኻያ ድሕረይ እያ። ብጣዕሚ እየ ተገሪመ። ማስ ቀዳመይቲ ምዃንሲ ንባዕሉ ዓቢ ታራ ኣሎ። ኣለዎ። ጸቕጢ ኣለዎ። ጸቕጢ ኣሎ ብጣዕሚ። ብጣዕሚ ጸቕጢ ኣለዎ። ሕጂ ድሕር ንዐን ርኢኻ ግን ተረጋጊእኻ ንኽትሰርሓሉ ተኽእሎ እውን ኣሎ። ጽቡቕ። ዝኾነ ጽቡቕ ዓይነት። ብኸምኡ ኢና ከኣ ንኹላትክን ሚዛን ክኸውን እተን ተወዳደርቲ ዋላ ቀዳመይቲ ይብጻሕኪ ኣይጥምትኦን እየን ነቲ ውድድር ካባኺ ገለ ሜላ ንኸይወስዳ እዚ ንጥቀመሉ ዓይነት ሜላ እዩ። ጽቡቕ። ሕቶታትና እናዛዘምና ኢና ክንከይድ። ናይ መወዳእታ ሕቶ እየ ክውከሰኪ። መን ምስ ተሰጎገት ዝያዳ ተሰሚዕኪ ወይ ድማ ሓዚንኪ እስከ? ናይ ኩለን የሕዝነካ እንድዩ። ብፍሉይ። ብፍሉይ። ሓንቲ ምረጺ። ናይ ሩፍታ ብጣዕሚ ተሰሚዕኒ። ከመይ? ብናይ ጓል ዞባ ኮይና ኣይኮንኩን። እወ። ቅድሚኡ ነበረ ጸወታ ብጣዕሚ ብርቱዕ ተጻዊታ። እወ። ንጽባሒቱ ክትወጽእ ብጫ ማልያ እያ ወሲዳ። በቃ፣ እንድዒ በቃ ምቕባል ዝሰኣንኩ ነገር እሱ እዩ። ብጣዕሚ እዩ ተሰሚዕኒ። ያው ብጣዕሚ። ማስ ኩለን ናተን መንፈዓት ኣሎ እንዶ። ናይ ሽዑ ግን ቅድሚኡ ብጣዕሚ ጽቡቕ ትጎይ ነይራስ ካልእ ተጸብየስ፣ እዚኣ ቁሩብ ሓቅኺ። ተራረ። ብጣዕሚ። ዘይትጽበያ ከባድ። ዘይትጽበያ። ዝኾነ ዋላ ሩፍቲ ኣነ ነብሳ ዘይኣመነት ሰንቢዳ እያ። ምስቲ ዝነበረ ሓይሊ ኩሉ ነገር ምሽ፣ ገለ ገለ ትህቦ ሚዛን ኣሎ። ጽቡቕ። ዳንነት ከመይ ነይሩ እስኪ ብሓፈሻ? ዝወዓለ ይንገርካ እንድዩ። ኩሉ እቲ ኣብዚ ዘሎ ሰብ ደያኑ ኣለዉ። ንሕና እውን ናትና ተራ ኣለና። ምኽንያቱ ብቐረባ ብዓይንና ንርኢ ነቲ ውድድርሲ ንሕና እቶም መራሕቲ መደብ ኢና። ንሕና እውን ኣካል ናይቲ ዳንነት ኢና። ዳንነት ከመይ ነይሩ? ኣብ ኩሉ ውድድር ናትኪ ሚዛን ትልክዕ ንተኸታተልቲ ሃብልና። እቲ ዝዓግበሉ ጽቡቕ ተነይሩ ጽቡቕ፣ ሕማቕ ተነይሩ እቲ ዝዓግበሉ ነገር እንተሎ እሱ እዩ። ምኽንያቱ ክብለካ ጸኒሐ እኮ ኣነ። ወላ ብዳንነት ኣይንነገር እምበር ናትና ሚዛንሳ ኣለዎ ክብለካ ጸኒሐ። እሱ እኮ እቲ ናይ ዳንነት እሱ እዩ። እቲ ናትና ሚዛን ነበረስ ልክዕ ብልክዕ ከኣ ኣምጺኦም ከኣ እሶም ተዛሪቦም ኣለዉ። እዚ እዩ። ስለዚ ኣነስ ካብ መጀመርያስ ደሰክፈኒ ነገርስ ወላ ሓንቲ ነገር ኣይነበረን። ከም ሰብ እኮ ድሕር ብዙሕ ነገር ክትቆጻጸሮን ካልእ ነገር ትገብርን ምኽኣልካ። ግን ኣካይዳኦምን ኣሰራርሓኦምን ንሪኦም ስለ ዝነበርናስ ብኦም ቅሱናት ኢና ነርና። ዘሰክፍ ነገር ኣይነበሮን። ጽቡቕ ዓይነት ሓፍተይ። ሓቂ ከምኡ ቀጽልዎ። ኣጆ፣ ኩሉ ግዜ ከምኡ እዩ። ጽቡቕ። እስከ ዓወት መቸም ኣይጽገብን እንዲ ፈርስት ወይ ድማ ቀዳመይቲ እዩ ዝብል ዘሎ። ዓወት ንዓኺ እንታይ እዩ ዓይኖመይ? ዓወት ንዓይ እንዲ እንታይ እሞ ክብለካ? እንዲ ክገልጾ ይክእል። በቃ ኣርያ ሓወይ። ዓወት ናትካስ ዓወት ናይ ከባቢኻ፣ ናይ ስድራ ቤትካ፣ ርኢኻ ኢኻ፣ ኩሉ ርኢኻ ኢኻ፣ ኩሉ ርኢኻ ኢኻ። በቃ ካባይ ንላዕሊ ሲ ወላ እተን ምሳይ ነበራ መዋድርተይ ሲ በቃ ወላ ሰን እኮ እየን ከምዚ ይግባኣኪ እዩ ድበላ ሰባት ሲ ርኢኻየን ኢኻ። ንዓይስ ከምዚ ክብል ኣይክእልን እየ በቃ ብሓፈሻ። ኣርያ። ጽቡቕ ዓይነተይ። እስከ ንቐጽል እስከ። ንዝመጻ ተወዳደርቲ እንታይ ትላበወን ወይ እንታይ መልእኽቲ ተመሓላልፍለን? ንብሕጂ ዝወዳደራ ተወዳደርቲ ወይ ድማ ዝወዳደሩ ተወዳደርቲ፣ ናይ ደቂ ተባዕትዮ እውን ክኸውን ይኽእል፣ ናይ ደቂ ኣንስትዮ ክኸውን ይኽእል ብሓፈሻ። እንታይ እየ ድብል መሲልካ፣ ልዕሊ ኩሉ ሰብ መኽሰብ እዩ። ካብቲ ካልእ ትኸስቦስ እቲ ዝዓበየ ፍቕሪ ትኸስቦ እሱ ይበልጽ። ፍቕሪ ቀዲምና፣ ምስሓቕ ምጽዋት ኣቐዲምና ንስሓቕ ንጻወት። እናተሓላለና ከም ኣሕዋት ድሕር ከምኡ ጌርና ከምዚ ንሕና ነበርና ማለት እዩ። ከምኡ እንተ ደኣ ከይደንስ ኣብ ዓወት ክበጽሓ እየን ማለት እዩ። ወላ ከም ዝበልኩ ከም ዝረኣኸየን ንዓ ግባይ ንዓ ኣነ ከምዚ ባዕለይ ሰሪሐ ደይኮንኩስ ባዕለን እንዳሃባና ከማን ገይረ እየ ድሓስቦ። በቃ ወላ ይሃሉ እምበር ካብቲ ጻዕሪ ናተይስ እሰን ይጽበዮ ነይረን። ካብ ኣነ ንሳ ተትወስዶ ኢለን ድሕር ዝጽበያ ነይረን ኮይነን ሲ በቃ እሱ እኮ ይረይ በቃ እሱ እኮ ናይ ብሓቂ እዚ ከምዚ ተሓልዮት ብዓቢ እቲ ምትሕልላይ ደሎ እቲ ነጻ ኮንካ ውሽጥኻ ትተዓለን ተብል እንተ ደኣ ኮንካ ካብኡ እዩ ዝምንጭ ከዓ እቲ ናይ ሓልዮት ማለት እዩ። ርኢናዮ ኢና ከዓ ኩለን ተሓጒሰን ብዘይ ቀልዓለም። ዋላ ፌባ ሓፍተይ እቲ ዝበለቶ ርኢናዮ ኢና ኮታ ብሓፈሻ ኩሉ ሰብ። ጽቡቕ፣ እንቋዕ ጻማ ጻዕርኺ ኣርከበኪ ዓይኖመይ። እቶም ኩሎም ደገፍትኺ ብጀካ እዚ ናይ ህድሞና ንሕና ከዓ ንሽልመኪ ኣለና ዝብሉኺ ብሓቂ ጀሚሮም ኣለዉ። ጀሚሮም ኣለዉ። ክብሪ ይሃቦም። ጀሚሮም ኣለዉ። ይተካኣሎም። ጀሚሮም ኣለዉ። ናይ ብሓቂ ሞራል ናቶም ድጋፍ ናቶም ንኩለን ተወዳደርትና ብዘይ ቀልዓለም ከም ኣካያድቲ ናይቲ ውድድርን ከም ኣለይቲ መደብ ናይ ህድሞና ነባሪትን ዓሽ ዝብል ሰብ ክትረክብ ከለኻ ቀሊል ነገር ኣይኮነን። ናይ ብሓቂ ምስጋና ይግብኦም እዩ። ጽቡቕ። ኣብ መወዳእታ ብፍሉይ ተመስግንዮም ትካላት፣ ሰባት፣ ኣባላት ኮታ ብሓፈሻ እስኪ ብፍሉይ ተመስግንዮም። ቀዳማይ ከመስግኖ ድኽእል ዓምና እየ ደመስግኖ። ዳንኤል ፋስት ፉድ። ዳንኤል ፋስት ፉድ። ምኽንያቱ ከብኩር ተደልየ ወላ ሓንቲ ፀገም የብሉን፣ ክሽፍኖ ይገብር። ብፍላይ ሕጂ ኣብዚ ናይ መጨረሽታ ተሪኢኻ ክልተ መዓልቲ ፀገም የብሉን። ሎማዓንቲ ከምኡ ሰዓት 1 መንጎ ስራሕ ኣቋሪፀ መፅየ። ማስ ሓቂ ዘረባ ድገበረለይ ንዓይ መግለፂ የብሉን እንዲ ብልቢ ደመስግን። ንዳኒ እውን መሳርሕተይ ብምለን፣ ካብ ካናዳ ዝድውሉ ኣለዉ። ብፍላይ ሰለስተ ሰባት ኣለዉ። ኢሳያስ ሓደ ካብኣቶም፣ ሓደ ክብሮም ድበሃል ኣሎ፣ ሓደ ራእሲ ድበሃል ኣሎ። ነዚኦም ከዓ መግለፂ ዘይብሉ ማለት እዩ። እንታይ እዩ ፀገም መሲልካ ሕጂ ካናዳ ተይለ ዓዲ እንግሊዝ፣ ዓዲ እንግሊዝ ዘይበልክ ይብሉ፣ ከምኡ ኣይብሉ፣ ስዑድያ ዘይበልክ ዝብሉስ ኣለዉ። ብሓፈሻ ብምሎም ሕጂ እቲ ቀንዲ ዝከታተሉ ንምባል ኢለኒ ኢለ እንደ ግን ብሓፈሻ ንኩሎም ኣብ ጎኒ ኣይተፈለዩን። ሓቂ ዘረባ ገና ከይተዘርግሖ ከሎ እዮም ደው ኢሎም ከመይ ሰሪሕኺ ኢሎም እዮም ድሓቱኒ። በቃ ምሻሎ ስግኣት በቃ ብጣዕሚ ምሻሎ ናብዚ ንኽበፅሕ ሲ ድሌሃትን እቲ ተስፋታትን ሲ ኣይቆረፁን ማለት እየ። ካብ ኩሉ ካብ ጎኒ ኣይተፈለዩን ብምሎም በቃ ብሓፈሻ ንኩሎም እዩ ደመስግን። ንሕና ከማን ንምስክረሎም ነመስግኖም። ሕሉፍ ሓሊፎም ሲ ቴሌፎን ናባይ ደው ኢሎም ከምዝን ከምዝን ናብ ዌስተርን ዩኒየን ሰዲድናዮ ኣለና እሞ ብሓንሳብ ኮንኩም ተደረሩ፣ ብሓንሳብ ኮንኩም ሻሂ ስተዩ ኢሎም 200 ዶላር ዝሰዱ፣ 300 ዶላር ዝሰዱ ብዘይቀልዓለም በፂሕና ተቐቢልና ኢና፣ መልእኽትና ድማ ኣብፂሕና ኢና ክብሎም ይፈቱ። በዚ ኣጋጣሚ እዚ ዓይነተይ ፍሉይ ኣነ ንዝተቐበልኳ መልእኽቲ ከዓ ከመስግኖ ይደሊ። እሱ ምስቲ ዘለኒ ፃዕርን ክብደት ናይ ስራሕን ከምዝን ከምዝን ምስ በለኒ ተቐቢለ 200 ዶላር ዝሰደደን ከዓ እታ መልእኽቲ ኣብ ሰዓታን ኣብ ግዜኣን ኣብፂሕልክን እየ ዓይነተይ። በዚ ኣጋጣሚ እዚ ንኩሎም ድጋፍ ዝገበሩ ብሞራል፣ ሰብ ብገንዘብ ጥራሕ ኣይኮነን ዝሕግዘካ። ዓሽ ኣለኹ ምሳኻ፣ ኣጆኻ፣ ስራሕካ ድሽፍነልካ። ነዚ ውድድር ክውን ዝገበሩ ሰብ ትካላት ብዘይ ቀልዓለም ኣዚና ነመስግን። ማለት ሃልይዎ በዚሕዎ ኣይኮነን ሰብ ዝገብረልካ። እቲ ዘለና ህይወት ኩላትና ስለ ንፈልጦ፣ ኣሕዋትና እውን ስለ ዘለዎ ኣብ ስደት ማለት እዩ። ሰብ ዋላ 10 ዶላር ክሰደልካ ከሎ ካብታ ዘይብሉ እዩ ዝሰደልካ ዘሎ። ክብሪ እዩ እዚ። ብዘይ ቀልዓለም። ስለዚ ክብረት ሃበልና፣ ኣዚና ኢና ነመስግን ዓይኖም ሓፍተይ። ንሕና ከዓ ከሲብና ኢና፣ ሃፍቲምና ኢና፣ የሕዋት ረኺብና። ከምቲ ኩሉ ግዜ ተጠቕሰ ትሽዓተ፣ ኩሉ ግዜ ኣብ ነፍሲ ወከፍ ውድድር ሲ ትሽዓተ የሕዋትን ትሽዓተ ብሄራትን ሽዱሽተ ዞባታትን ኣሕዋት እንዳረኸብካ ትኸይድ። ኩሉ ግዜ እስቲ ኤርትራዊ እቲ ትሕውነትካስ ከምዚ ናይ ኣፕዴት ይኹን ከምዚ ናይ ቴክኖሎጂ ብዘይ ቀልዓለም እዚ እየ ዘመስግን። ኣብ መወዳእታ ዓይነተይ መቸም ጥዑም ኣይፅገብን እንድዩ። እታ ናይ መዕፀዊ በዓል ዝነበረት ናይ ኣራራት ዘካየድናያ ኩሉ ተዓዛባይ ዝመፃላ ወለድኽን እታ ናይ መወዳእታ ክትንገር ከላ ዝነበረት ሃዋሁን ኩሉ እቲ ኣቀራርባን ከመይ ነይሩ? በዚኣ ከዓ ክንዓፁ ንሕና። ራካ ሓፍተይ መድረኽ ከረክባ እያ ሽዑ። እንዴ፣ እንታይ እሞ ክብለካ? ናቱ ክዝክሮ እንተ ደኣ ኮይነ ሲ፣ እቲ ሃዋሁ እስከ ቅድም ንጀምር፣ በቲ ሃዋሁ ክትኣትዉ ከለኺ፣ እቲ ህዝቢ ምስ ተኣከበ ክፈላልየልኪ መታን፣ ሽዑ ናብቲ ውፅኢት ክንኣቱ ኢና። ዳርጋ ምሻለ ፍርቂ ፍርቂ እያ ነርና። ወላ እቲ ንስዕስዕ ምሽ ነርና? ግን ኣብቲ ርእስናስ እንታይ ነይሩ? እቲ ናይ መጨረሻ ዝነበረት ነቲ ውፅኢት ንዕኡ እውን ጥራሕ ኢና ነስተብህል ነርና። ወላ እቲ ካልእ ማለት፣ ወላ ተራእናኻ፣ ወላ ተሰማዕኻ ሲ እንታይ ኮን ይኸውን ኢልካ ንዕኡ ኸዓ ትፅበ። እንዴ፣ ከምዚ ክብሎስ ኣይክእልን እየ፣ ሓቂ ዘረባ። እቲ ዝነበረ ውስ ወላ ንባዕለይ ክዝክሮስ፣ በቃ እታ ናይ መጨረሽታ ዝነበረት ማራ ኸዓ ደንጉያትና እንድያ። ወይ የንጢናክን እንዲና፣ ከምኡ ኮይና ንገብር። ደንጉያትና እንድያ። ክንህንጢ መዓት እዩ። ክንነግር ዶ ዋላ ንፅባሕ ክንቅይራ? ሓንሳእ ፅንሑታ። ኣነ ድየ ዓብን ካባኹም? ዋይ፣ ሓንሳእ ፅንሑ። እታ ቀዳመይቲ። ኣነስ ዋላ ነተን ኣዴታት እንድኽበን ካብአን ፅቡቕ ብደረጃ ስድራ ቤት ዶ ትሽልሚ? እታ ቀዳመይቲ ሲ፣ ቀዳመይቲ ክብል ሲ፣ በቃ ምሉእ ምሸት ኣምስየ። ቀዳመይቲ። ናይዚ ውድድር እዚ ቀዳመይቲ ኮይና ዝተዓወተት ዓይኖም ተስፋይ! ዓይኖም ተስፋይ ብ130 ነጥቢ። ናይ ብሓቂ ኩሎም ደገፍታ ከምዚ ትዕዘብዎ ዘለኹም ካብ ድሕሪት ቦታ ብምምፃእ ሓጎሶም ኣብ ምግላፅ ይርከቡ። ቀዳመይቲ ዓይኖም ምስ ተባህለ፣ በቃ፣ ናበይ ተሲኤ፣ ናበይ ጠሚተ፣ እንታይ ገይረ፣ ገለ ገለ ኣይዝክሮን። በቃ፣ መዓስ እዩ ክዝርጋሕ ክሪኦ እየ ጥራሕ ድብል ዘለኹ። ምክንያቱ ወላ ሓንቲ ነገር ዝርዳእኒ ነገር ኣይነበረን። ኣርያ ሓወይ። ዓይነተይ። እንዴ? ኣዝዩ ዘሐጉስ በቃ። ብሓቂ ዝክሮ ከለኻስ። ሽዑ ቴሌፎን ደዊልኪ ከዓ ብቐጥታ ከዓ ንበኹሪ ጓልኪ ኢኺ ደዊልክላ ኣብ መድረኽ ከለና ንርእየኪ ነይርና ዓይኒተይ። ብሓቂ ካብቲ ንዓይስ ንዓኣ ተዓወትኮ ኮይኑ እዩ ዝስማዓኒ ተዓወት። ሕጂ ንዑ ሕጂ ዓይኒተይ ሽኮር ኢኺ። ከምዚ ክብል ኣይክእል እየ ብሓፈሻ። ስምዒታት ሲ ዓይኒተይ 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 ጅግና ብዘይ ቀልዓለም ናይ ብሓቂ ሓጎስ ከመይ ኣነ ተዘርእየኪ እታ ዝገበርክያ ክትርእያ ኣብ ቪድዮ። ከመይ ገይረ ኣይዝክረኒ ኣይዝክረኒ። ነጢርኪ ኢኺ ዓይኒተይ። ኣይዝክረኒ። ነጢርኪ ሽዑ ናብ ተዓዘብቲ ኢኺ ናብ ተኸታተልቲ ኢኺ ጠሚትኪ። ኣይዝክሮን። ከምዚ ጥራሕ ኢኺ ትብሊ። በቃ ማዘር ነይራ። ደገፍቲ ከዓ ኩሎም ከዓ ብድሕሪት መፂኦም። ደቀይን ማዘርን ብኡ ስለ ዝነበሩ ግድን ናባይ ክጥምት። ብጣዕሚ ዘሐጉስ በቃ ከምዚ ዓይነት ኣፈፃፅማ ክትርኢ ብሓቂ። ሓፍተይ ብዘይ ቀልዓለም ሓጎስ እዮም ብዓካ እቲ ፃዕሪ እዮም ብዓካ እቲ ድኻም እቲ ኩሉ ነገራት ኮታ ብሓፈሻ እስኺ ዋዕሮ ኢኺ ዓይኖመይ። ንፍዕቲ ሓላፍነታዊት ኣደ፣ ሓፍቲ፣ ጠርናፊት ናይ ኩለን፣ ፈቃር፣ ፃዕራም፣ ንደቀይ ንስድራይ በሃሊት ከም ምዃንኪ መጠን ኣብነት ወይ ድማ ኣርኣያ ናይ ደቂ ኣንስትዮ ከምቶም ብሉፃት ኣዴታት ክትኮንልና ኢና ከዓ ንምነ ይኸውን ኮንኩ እውን ኣለኺ። ስለዚ ውሉዳትኪ ኣብ ዝለዓለ ደረጃ ክበፅሑ ንፈጣሪ ንልምን። ኣጆኺ ዓይኖም ሓፍተይ፣ ዝኾነ ነገር ተሎ ከዓ ኩሉ ህዝቢ ኤርትራ ኣብ ጎንኺ፣ ንሕና እውን ኣብ ጎንኺ ኣለና። ብዘይ ቀልዓለም ዓይኖም ሓፍተይ ኣዚና ኢና ነመስግነኪ ስለ ሱታፌኺ ምስ ኩሉ ክብደት ናይ ስድራ ስራሕኪ ኩሉ ነገር እቲ ኩላትና ንፈልጦ ንኩሉ ነገር ኣወዚፍኪ ከምዚ ዓይነት ከቢድ ናይ ግዜ ኣድህቦ ዝሓትት ስራሕ ምስራሕኪ ምሳና ንሕና ኢና ዕድለኛታት፣ ንሕና ኢና ንዓኺ ነመስግነኪ። ኣብ መወዳእታ ንህድሞና ነባሪት ኮታ ብሓፈሻ ከተመሓላልፍዮ ትደልዪ መልእኽቲ ወይ ድማ ምስጋና እንተሎ ዕድል ክበኪ ክንዓጹ ሽዑ ዓይኖመይ። ንህድሞና ነባሪት ክብሎም ድኽእል በቃ እንድዒ ወላ ንዖም መግለፂ የብለይን ማለት እዩ፣ ንዖም ንኽገልፅ ማለት እዩ። እቲ ብዓብኡ እቲ ጆኹ ኢሎም ኣብ ጎንኻ ኮይኖም ክድግፉኻ ካብኣቶም እዩ ዝብገስ። እቲ ካባኹም ጀሚርካ ዋላ ንስኹም ትብልዎን ትዛረብዎን እዩ ኣርያ ሓወይ። ዋ እንደ ሓቂ ዘረባ ኣብ ጎንኻ ኮይኑ ኣጆኻ ዝብለካ ሰብሲ እቲ ዝዓበየ ነገር እሱ እዩ። ከም ትብሎ ፀናሕኻ ብደ ገንዘብ ጥራሕ ኣይኮነን ሰብ ደገፍ ዘድልዮ ክትብል ፀኒሕኻ። እቲ ዝዓበየ ኸ ኣብ ጎንኻ ኮይኑ ኣጆኺ ኣለኹልካ፣ ወላ ሕጂ ኸስ ኣለኺ ኣለናልኪ ኢኹም ትብሉ ኣለኹም ርአ። እዚ ኣምላኽ ኣይሰኣነና ንኹልና ይህልወና ናይ ብሓቂ። ከመሓልፎ ዝደሊ እንተኮይኑ ብሓፈሻ ማለት እቲ ምስጋና ኣመስጊንካ ክውዳእ ዘይክእል ንህድሞና ነባሪት እዩ እንድዩ። ሓይልን ትብዓትን ባዕሉ ኣምላኽ ሃብኩም። ንክንደይ ደቂ ኣንስትዮ ከ ኣለዋ ነዚ ናትና ዕድል ዝሰኣና ንዑ ዕድል ጌርኩም ኣስተያየት ጌርኩም ናትና ዕድል ካልእ ሰብ ክረኽቦ ምእንትስ ሃሰብ በሉ እየ ዝብል ዝኽእል ኣነ። ፀገም የለን ዓይኖም ሓፍተይ፣ የቐንየልና፣ ክብረት ሃበልና ዓይኖም ሓፍተይ። ኣብ ስራሕካ ዓወትን ኣሳልጦን ንምነ። በዚ ኣጋጣሚ እዚ ብዙሕ ኤርትራዊ ሓዊ ብዙሓት ኤርትራውያን የሕዋት ኣሓት ኢኺ ረኺብኪ ዘለኺ። ኣቦታት ብዘይ ቀልዓለም ኣብ ርእስቲ ዝፈትውኽን ዘኽብሩኽን ዝነበሩስ ብዙሕ ሰብ ኢኺ ሓዊ ረኺብኪ፣ ኩልኽን ኣሕዋት ረኺብክን ኣለኽን እሞ ስለዚ ንኩሎም ዕድመን ጥዕናን ይምነየሎም ነዞም መሳርሕተይ። ምስጋናና ወሰን የብሉን። ንዓኺ ድማ ዓይኖመይ ኣብ ስራሕካ ዓወትን ኣሳልጦን። ናይ ጓልካ ኣበባ ከዓ ቀሪባ ኣላ። ሰለስተ ሰሙን ተሪፉ ኣሎ፣ ክንመጻኪ ኢና፣ ጠርኒፍና ኢና ክንመጽእ። ርሑስ ጋማ ይግበረሎም። ዓይኒተይ ሓፍተይ ተሓጒስና ኢና። ክብረት ሃበኒ ዓይኒተይ መዓረይ። ዓይኒተይ ሽኮር። Thank you. ውሽጢ ዞባና ትሽዓተ ብሄርና ኣቤት ተዓዲላ ሓደ ዝባግና ኣቤት ተዓዲላ ኤርትራ ሃገርና። ሽዱሽተ ዞባና ትሽዓተ ብሄርና ሓደ ዝባግና ሓደ ዝልብና ኣቤት ተዓዲላ ኤሪትራ ሃገርና ኤሪትራ ሃገር። ሕራይ ፍቱዋት ተኸታተልቲ ህድሞና ነባሪት፣ ሕጂ እውን ንሳልሰይቲ ናይዚ ውድድር ዕውቲ ጀዚራ ሓሰን ካብ ዞባ ሰሜናዊ ቀይሕ ባሕሪ ሒዘ ኣብ መድረኽ ተረኺበ ዘለኹ። ጁዙ ሓፍተይ፣ ደጊመ እዚ ናይ ሎማዓንቲ ዝወዓልናዮ መቸም ኣዝዩ ደስ ዘብል ኩነታት እዩ ውዒሉ። ሕጂ ብሓፈሻ በጠቓላሊ ነዚ ዝነበረ ኣመጻጽኣኺ ናብዚ ውድድር ከመይ ነይሩ? እዋእ፣ ገርመካ እዩ። ስራጅ ዝበሃል ኣሎ ተዋሳኣይ ናይ ትግረ ምሳይ ማለት እዩ። እወ። ደውለለይ፣ ጁዙ ከምዚ ኢሉ ሓደ ዓርከይ ደዊለይሲ ውድድር ገለ መለ ኣሎ እሞኒ ናይ ህድሞና ናይ ግድን ከኣ ክሳተፍ ኣለኪ። እወ። ሕጂስ ከመይ ይመስለኪ ከመዝግበኪ ዶ ብለኒ። ኣታ በጃኻ ግደፈኒ፣ ኣነ ማቲስ ግዜስ የብለይን፣ ስእሊ ኣለኒ ክብሎም እየ ገለ ንዖም ከይዕንቅፎም ጽባሕ ንግሆ ወይ ከኣ ንዓይ መሰናኽል ከይኮነኒ ዝጀመርክዎ ስራሕ ገለ ብለ። ኖርማል ድሓን ጸገም የለን ክሰማምዑኻ እዮም፣ ድሓን ጸገም የለን ኣብ ናትካ ክኣትዉ እዮም። ጥራይ እስኻ ሕራይ በልና ገለ ይብለኒ። ኦኬ፣ ደሓን ጸገም የለን፣ በቃ ይኹነልካ፣ በቃ ክኣቱ ኢልካ እወ ገለ ብለኒ። በቃ ኦኬ ይብሎ። ነቲ ወዲ ይነግሮ፣ ብኣኣ ትምዝገብ ማለት እዩ። ህድሞና ይድውለለይ ማለት እዩ። ኣበይ ኣለኺ ብለኒ። ኣጋጣሚ ኸኣ ትሬን እየ ነይረ ሽዑ። እሞ ክዘራረብ ደልየ ነይረ፣ ኣበይ ትህልዊ? እሞ ትሬን እየ ዘለኹ። ጀሚራ፣ ትሬን እየ ዘለኹስ ጀሚራ ካብ ድሮ። ሻዕ። ሕጂ ብውሽጠይ ከኣ እንታይ ይብል ኣለኹ፣ ኣንታ ጉድ ረኺበ፣ ጌና ከይኣተኹ ከምዚ ኢለ ጀሚረ እዮም፣ እንታይ ክብሉኒ እዮም? ኣንከሎ ክሰጉኒ እዮም እዚኦም፣ ምስ ገለ። ናይ ብሓቂ እየ ክብለካ ዘለኹ። እሞ ደሓን ወድእ እሞኒ፣ ምስ ወዳእካ ደሓን ሚስ ኮል ግበረልና። ሓራይ ገለ ኢሉ። ምስ ወዳእኩ ኣጋጣሚ ሻሂ እናሰተኹ ሚስ ኮል ይገብረሎም፣ ይድውሉለይ ማለት እዩ። ኣብታ ዝነበርኩዋ ቦታ ጥብ ብማኪና የዘራርብ ምስ ረኣየኒ ብጣዕሚ እየ ተገሪመ። ሽዑ ኣይርስዖን እየ። ኣነ ኸኣ ንዑ ምስ ረኣኽዎ ተገሪመ ባይ ዘ ወይ ማለት እዩ። ማዕረ ከምዚ ክብረት ኣለዎም ብጣዕሚ። ኣብ ደስ ዝበለካ ክነብጽሓካ ንኽእል ኢና። ገዛ ኸበይ ካብኡ ሓንቲ ኣንኮል እያ እታ ገዛ ይገርመካ። እዋ። ኣብኣ እንከላ ጣዕ። እዋ። ሕጂ ከምዚኣ ከምዚኣን ከምዚኣን ከመይ ኢኺ ገለ መለ። ዋ፣ ኣነ ቅድሚ ሕጂ ተወዳዲረ ኣይፈልጥን እየ። ካብ ናይ ሳዕስዒት ውድድር ከኣ ካልእ ውድድር እንድዒ ክሳተፍ ኢለ ከኣ ሓሲበ ኣይፈልጥን እየ። እዋ፣ ካብ በዚ ትርኢት ማለት እዩ። እዋ። እዚ ኸ እንታይ እዩ ተበልካስ፣ ከምዚ፣ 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 ከምዚ። ኣሃ፣ እወ፣ እተን ተዋሳእቲ ገለ መለ ውድድር፣ እወ፣ ከምኣ ኣላ። ዋ። ትሪኦም ሕጂ ሰን መዓት ጸወታ እዩ ነይርወን ናተን። እወ። ቅጅል ቅጅል ይብለኒ። ደርሆ ከኣ ሰሪሐ ይክእላ እንድየ፣ እሳ ሰሪሓ ሰሪሓ። ኣዋይ። ደርሆ ከላ ድያ? ዋ፣ ክትህሉ ትኽእል ደይ ክትህሉ ኣይነግረክን እየ ይብለኒ። ወይ፣ ሕጂስ ናይ ዓሳ ግበርዋ። ብሞያኻ ኢኻ ትመጽእ በብኽእለትካ። ናይ ሰሜናዊ እሞ ነዚኣስ ናይ ዓሳ ግበርዋ፣ ከምታ ናይ ደርሆ ምስ በጽሐት። ኤኒወይ፣ ከምዚ ጽቡቕ ተቢልና ማለት እዩ። ክጅመር ምዃኑ እንታይ እንታይ መደባት ኣለኪ ይብለኒ። ባይ ዘ ወይ እቲ ዝነበረኒ መደባት ናይ ስእሊ ኩሉ ነግሮ፣ ጸገም የለን ጥራይ ተበገሲ። ኦኬ። በዚኣ ኸኣ ተበጊስናስ ድሮ ኣብ ዓወት በጺሕና ከማን። ጽቡቕ ጆሲ ሓፍተይ፣ የቐንየልና። ናይ ብሓቂ ጽቡቕ፣ ብጣዕሚ ጽቡቕ። ሕራይ፣ እዚ ውድድር እዚ ንዓኺ እንታይ ትርጉም ረኺብክሉ? እዋ፣ ኣነ ሕጂ እታ ቀዳመይቲ ዝነበረትና እታ ናይ ኩዕሾ ማለት እዩ፣ ምስቲ ኩነታት ናይ ጽርግያ ምዕራይ ዝነበረ ናይ ዞባና ማለት እዩ፣ መካይን ኣብ ደንጎሎ እየን ጠጠው ድብላ ነይረን። ኣብኡ እውን መዓልቲ ውዒለ። ንዓኹም ኣብዚ ሰናኺለኩም ዳርጋ ኣብ ምውድኡ ሰዓት 5 ኢኹም ጀሚርኩሞ፣ ንዓይ ክትብሉ ማለት እዩ። ሕጂ መገዲ ሲ እንታይ ኮን ይኸውን ኢልካ ኢኻ ትሓስብ። 2 ሰዓት ተጸቢና። እወ፣ እንታይ ኮን ይኸውን እቲ ጸወታ? ንዓይ ክብሉ። ሕጂ ኣብ መጨረሻ እንታይ ሓሲበ? ቴክስት ጀሚረ። በቃ፣ ሶሪ፣ ኣይጥዕመንን እዩ፣ ገዲፈዮ ኣለኹ ጌም። እዋ። ናይ ብሓቂ እብለካ ኣለኹ። እዋ፣ ጆሲ ሓፍተይ። ዳርጋ ሰዲድያስ ኣብያትኒ እያ እታ መሰጅ። እዋ። ስብሓንላህ ናይ ረቢ ዓለሚን ረእዮ። ኣይ በቃ ንዓይኩም ኣይትጸበዩ። ናትኩም ታሽሙ እዩ ኣሰኪፍኒ። እዋ። ኣይትጸበዩኒ፣ ደሓን ካልእ መዓልቲ ኣብ ካልእ ስራሕ ይራኸበና። ደሓን እቶ ኔትወርክ ሓንሳብ ገለ መለ ኢለ ሰዲደያ። ናይ ብሓቂ እብለካ ኣለኹ። እዋ። ኣብይኒ መስመር። ጠቕላላ ኣብይኒ። ኦይ፣ እሞ ገለ ይደልይኒ እዚ ጉዳይ ደኣ ማለት እዩ። ግን ኤኒወይ፣ እንቋዕ ከደት ከኣ በጺሐ ማለት እዩ። ብጣዕሚ እየ ድብለካ ዘለኹ። ሓንሳእ ሓንሳእ ኔትወርክ ደይ ምስርሑስ ይሕግዘካ እዩ። እወ፣ ብጣዕሚ። ንሕና ከኣ እንቋዕ ኣይከሰርናኪ ጆዛ ሓፍተይ። ኣነ እውን እንቋዕ ኣይከሰርኩኹም። ዝኸውን ነገር ግን ግድን ግን ምተጸበናኪ። ማለት እቲ ኩነታት ፈሊጥና ምተጸበናኪ። እወ። ኣብ ከምኡ ዓይነት ውሳኔታት ከኣ ኣይንኣቱን ኢና። ምኽንያቱ ዝተጸበናዮ ዝሰርዓናሉ ዝደኸምናሉ ውድድር ሲ ግድን ምተጸበናኪ። ምኽንያት ከተረዲእና ማለት እዩ። ሕጂ ብዓብዩ እቲ ዓብዪ መኽሰብ ናይዚ ውድድር ዝነበረ ነዘን ወርቃውያን ዝኾና ትሽዓተ ኣዋልድ፣ ሸሞንተ ምሳይ ታሽዒት ማለት እዩ፣ ከሲበ ክብል እኽእል። ብዝተፈላለየ ምኽንያት ምስ ዝኾነ ሰባት ይራኸብ እየ፣ ምስ ዝኾነ ኣብ ስራሕ ማለት እዩ። ካብ ዞባታት ግን ብጀካ ኣብ ሳዋ ኣይትራኸብን ኢኻ፣ ሓቂ ክንዛረብ፣ ወይ ከዓ ኣብ ስራሕ ገለ ማለት እዩ፣ መሳርሕቲ ኮይንካ ገለ መለ። እዚአን ግን ፍሉያት፣ ዶክተር፣ መምህር፣ ፓይሎት ርእዮሞ፣ እዚ ቀሊል ኣይኮነን። ምሳይ ዝራኸቡ ስነ ጥበባውያን ጥራይ እዮም። ስነ ጥበባውያን ጥራይ እዮም ክረክብ ዝኽእል ኣነ። ኣብታ ምሳይ ዘለዉ፣ ኣብ ኣርት ዘለዉ ማለት እዩ። እዚአን ግን ነናተን ሞያ ዘለወን፣ እሞ ከዓኒ ካብ ሽዱሽተን ዞባታት ሰቦ፣ ነናተን ጽቡቕ ነገራት ኣለዎ፣ ነናተን ብጣዕሚ ደስ ዘብል ነገራት ኣሎ። ብዓቢኡ ከዓ ንዓኹም ከሲበ ማለት እዩ። ካሜራማን ናትና ይኹኑ፣ ባዕሎም መናጀር ክኾኑ ይኽእሉ፣ ኩሉ ነገራት ማለት እዩ። ንስኹም ኣዳለውቲ መደብ። ዝዓበየ ልዕሊ እታ ቴሌቪዥን ወሲደያ ዘለኹ ንዓኹም ወርቃውያን ሰባት ብምልላየይ ብምርካበይ እዩ። ንሕና ኸዓ ዕድለኛታት ኢና ጆዚ ሓፍተይ። ከማኺ ብርትዕቲ ሓየት ኣብ ኩሉ ሰሪሓ ዘይትደክም፣ ኩሉ ግዜ ክዕወት እየ በሃሊት፣ ክሰርሖ እየ ክዓሞ እየ በሃሊት መሳርሕትኺ እውን ብኣምሆይ መስኪሮምልኪ እዮም። ኣብቲ ከባቢ ኣብ ስእሊ ውዒሎም ሓፈሻዊ ገምጋም ክንወስድ ከለና ሕቶታት ሓቲትናዮም። ጆዚ ሓፍተይ ንስኺ ኸዓ ዕውትን ኣብነታዊትን ሓፍቲ ኢና ረኺብና። ስለዚ ኣብ ስራሕኪ ዓወትን ኣሳልጦን፣ እንቋዕ ከም በዓል ከማኺ ሓያላት ሰባት ከኣ ናብዚ መድረኽ መጻ ተቐልቀላ ኢና ንብል። ንሕና ከዓ ዕድለኛታት ኢና። ኢንሻላህ። ጽቡቕ፣ እስከ ንቐጽል ጆዚ ሓፍተይ። ከም ዝበልኩኻ ንዓኹም ወርቃውያን ተላልየ ረኺበ። ልዕሊ ኩሉ ግን ዘይንፈልጦም ሰባት ብቻነል ናይ ዩቲዩብ ክንላለ ብምኽኣልና ብጣዕሚ የሐጉሰካ እዩ። ካብቲ ኣርቲ ወፃኢ ንዓይ ኣይፈልጡን እዮም ኣብ ከምዚ ኣሽሙ ይግረሙ ብሓቂ ዘረባ። ሕጂ ብጣዕሚ እዮም ዘሐጉስኻ። ይፍለጡኻ ኣይፍለጡኻ ብዘየገድስ። ዞባ ሰሜናዊ ባሕሪ ጥራይ ዘይኮነ ከዓኒ ብሓፈሻ ብኩሉ ኤርትራ ማለት እዩ። ዘሐጉሰካ ኣጆኺ ብቴሌፎን ድዩ ወላ ብኣካል ኣብዚ ዘለዉ ከዓኒ በቃ ኣጆኺ ቀሪብኪ ኢኺ ትዕወቲ ኢኺ። ናቶም ሞራል ከዓስ ይደፋፍአካ ከማን ዳርጋ ናቶም ፍርቂ ሓይሊ እዩ ኣብዚ ኣብፂሕና ዘሎ ንሰለስቴና ክብል ከላ ማለት እዩ። ብዓቢ ከዓ ነቶም ዘይንሪኦም ዘለና ብካሜራ እሶም ዝሪኡና ዘለዉ ሰባት ከዓኒ ከሲበ ብጣዕሚ ማለት እዩ። እቲ ዝዓበየ መክሰብ ከዓ ንሱ እዩ ማለት እዩ። እዚ ኣጋጣሚ ከዓ ከይመስገንኩም ክሓልፍ ኣይደልን እየ። ንቲፎዞ ይኹኑ ዝኾነ በቃ ብሓፈሻ ከዓኒ ተዓዘብቲ ናይ ህድሞና ነባሪት ማለት እዩ ከይመስገንኩም ክሓልፍ ኣይደልን እየ። ጽቡቕ፣ የቐንየልና ጆዚ ሓፍተይ። ምስጋናና ወሰን የብሉን። ኩሉ ግዜ ተደጋጋሚ ንጠቕሶ ንተኸታተልቲ ስለቲ ትህብዎን ሞራልን ድጋፍን ብዘይቀልዓለም ከም ኣካየድቲ ናይ ህድሞና ቲም ከዓ ንሕና ልዑል ምስጋና እዩ ዘለና ብኹሉ። ሕራይ፣ ጽቡቕ፣ ንቐጽል እስኪ። ናብ ውድድር ክመልሰኪ ሕጂ ጆዚ ሓፍተይ። ካብቲ ዝተኻየደ 10 ውድድራት እታ ዝኸበደትክን ዝቐለለትክን ውድድር ኣየነይቲ ነይራ? ቅድም እታ ዝቐለለትኪ ክትጠቕሲ ትኽእሊ ወይ እታ ዝኸበደትኪ? ክልቲአን ግን ፈላሊኺ ንገርኒ። ኦኬ፣ እታ ዝኸበደት እሞ እዛ ናይ ፋይናል ጥራይ እያ ነይራ ንዓይ። ገንዘብ ትበሃል ኣይፈቱን እየ ጠቕላላ። ጆዚ ሓፍተይ ዋላ ሽዑ ከማን ኢልክያ። ገንዘብ ደጽላእኒ ብህይወተይ ገንዘብ ምሓዝ። ምቑጻር ኣይፈቱ፣ ኢደይ ክሕዞ ኣይፈቱ። ብቸክ ጥራሕ ክትንቀሳቐሲ። ኖ፣ ናይ ቸክ ኣይኮነን። ደሞዝ ሕጂ ንበል ደሞዝ 1300 ቆጺራ እያ ትበኒ። ሽዑ ከምዚ ኢለ ሪኣ ክትቆጽሮ ከላ ተቐቢለ የቐንየለይ ፍሬታ ሽኮር ኢለ እዛ ቦርሳ ይእትዋ። ናይ ብሓቂ እብለካ ኣለኹ። ሽዑ ገንዘብ ድሕር ደልየ ወላ ንታክሲ ይኹን ወላ ዝኾነ ናብራይ ማለት እዩ ወላ ንገዛ ክሰድድ ከለኹ ኣልዕል ኣቢለ እየ ዝሰድድ። ክንደይ ሰዲደሎም ከማን ኣይብልን እየ። ክንደይ ገይረ ጥራይ ደውፅእ ክንደይ ተሪፉኒ ኣይፈልጥን እየ። ኢደይ ኣእትየ ምስ ሰኣንክዎ ገንዘብ ሰልዲ ባ የብለይን ይብል ሽዑ። ገንዘብ ከጥላኒ ማለት እዩ ጠቕላላ። ገንዘብ ዘይፈቱ ሰብ የለን እንድዩ። ግን ኣነ ይፈቱን ጠቕላላ ገንዘብ ልቦ ኣይፈቱን። ሕጂ እታ ጥቃሳ እያ እታ ዝፀልኣ። እታ ዝቐለለት ውድድር ከ ጆዚ ሓፍተይ? እታ ዝቐለለት እዋ ዳርጋ ኩሉ እንድዩ። ፍሉይ ቀላል በቃ ምሽ ናይ ልምዓት። ኩዕሾ። ኩዕሾ ብጣዕሚ። ናይ ክርስትያኖ ሮናልዶ ቅላዕ እንዲኺ ቀሊዕኺ። ናይ ክርስትያኖ ሮናልዶ ትኾን ደላ? እዎ ማለት ኣብ ኩዕሾስ ብሉፅ ብቕዓት ማለት ስፖርታዊት ከም ምንባርኪ ተፃዋቲት ኩዕሶ ከም ምንባርኪ። ኣይኮነትን፣ ናተይ እየ ቀሊዐ ኣነ። እዋይ ሓቂ ከባታ ኩዕሾ ጀዚራ ዝብል። እታ እግሪ ናተይ እያ ነይራ ናይ ክርስትያኖ። ኧረ ሽኮር። ኣብ ስታዲየም ኣስመራ ዝነበረ ፀወታ ቀሊላትኪ ማለት እታ ቀዳመይቲ ውድድር። ቀዳሚ እዋ እቲ ናተይ ታሽሙ ስለ ዝኾነ። ተፀቢኽያ ዶ ጆዚ ሓፍተይ? ኣይተፀበኹን። ውድድር እንታይ ተፀቢኺ እስከ? እንታይ ተፀቢየ? ተሓጒስኪ ሽዑ እሳ ምፅናሕትኪ ተመስገን። ኣብ ስታዲየም ኢና ዘለና ገለገለ ምስ በልኩንስ እውይ ወይ ጉያ እያ ወይ ኩዕሾ ጥራይ እያ በቃ። በቃ ነፃ ኮይነ ሽዑ። እታ መሰጅ እንቋዕ ከደት ወረገ ከምኡ ኢለ ናይ ብሓቂ ማለት እዩ። ናይ ኩዕሾ ብጣዕሚ እየ ዝፈቱ። ሲና ውፃወት እየ ሓንሳብ ደስ ክብለኒ ከሎ። ትኽእል እያ ኢኻ። ኩዕሾ ብጣዕሚ እየ ዝፈቱ። ፅቡቕ ፅቡቕ ጆዚ ሓፍተይ፣ ንቐፅል እስኪ ንቐፅል እስኪ። ሕራይ፣ ካብ ተወዳደርቲ ኣብቲ ውድድር ክካየድ ከሎ መን ተወዳዳሪት ክትስጎግ ከላ ዝያዳ ተሰሚዕኪ? ሓንቲ ኢኺ ክትመርፂ። እዋ። ኣጆኺ ማለትሲ ትፅበዮ ዝነበርካ ዘይትፅበዮ ክስተት ይክስተት እንድዩ። ሓንቲ ዋላ ዓይኖም ሓንቲ ኢና መሪፅና። እዋ እንታይ ድዩ መሲልካ ሪሓይ ብሓፈሻ ኩለን ክወፃ ከለዋ እዩ ብጣዕሚ ሕማቅ እዩ ዝስማዓና ነይሩ። ልዕሊ ኩሉ ግን እንታይ ምበልኩ ኣነ መሲልካ ማለት እዩ ኣለኒ ክመርፃ ዘገደደኒ ማለት እዩ። ሙሚና ምበልኩ ንኣብነት ማለት እዩ። ሙሚና መምረፂ እየ ምክንያት ከዓኒ ጓል ዓፋር እያ። ደቂ ዓፋር ብቐሊል ኣይርከባን እየን ክገርመካ። ካብኡ ናብኡ ንሕና ንሓይሽ። ደኺምና ኢና ብዘይከል። እወ ጓል ዓፋር ክትርከብ ግዜ ክንደይ ይኸውን ኣቢልኩም። ድሕሪ ክንደይ። ኣይኮነን ሙሚና ንኸይትስጎግሲ ኣብ ቶፕ 10 ተተኣትወለይ ይብል ነይረ ኣነ ሞሚና። ኣብ ቦታይ እውን ምሃብኳ ኮይኑ ይስማዓኒ። ግን ኣይከውን እቲ ጌም ከዓ ከምኡ ስለ ዘየለ ማለት እዩ። ሕጂ ሞሚና ሓያል እያ፣ ሞሚና እታ ሽሙ ይኮነ። ብሓፈሻ ግን ጓል ዓፋር ሓንቲ ረኺብናሲ ብክብሪ ክትውድእ ነይርዋ ኮይኑ ይስማዓኒ። ግን ኣጋጣሚ ናይ ዕድል ጉዳይ ናይቲ ጌም ከዓ ከምኡ ኮይኑ ስራሕ። ባህሪ ናይቲ ጌም። ጽቡቕ ጆሲ ሓፍተይ፣ የቐንየለይ። ንቐጽል እስኪ። ኣብዚ ውድድር እዚ ልክዕ ኣብ ስታዲየም ኣስመራ መጀመርኪ ርኢኺ ኢኺ፣ ካልኣይቲ ውድድር ከዓ ርኢኺ ኢኺ፣ ኩሉ መጠቓላልሲ ርኢኺዮ። ቶፕ ስሪ ምስ በጻሕክን፣ ምስቶም ብሉጻት ሰለስተ ምስ በጻሕክን፣ ካብ ክልቲአን ተወዳደርቲ መን ኣስጊኣትኪ? ካብ ፌቡን ካብ ዓይኑን? እዋ፣ ስጋብ እተን ክልተ ጌም ዝሓልፋ እኮ ወላ ሓንቲ ኣይስምዓንን ነይሩ፣ ሓቂ ዘረባ። ስጋብ እተን ክልተ ማለት እዩ፣ ቀዳሞት ዝነበራ። ብሓፈሻ ቶፕ ስሪ ምእታወይ ዝበለጸ ነገር እዩ። ምኽንያቱ ኩልኹም ሪኢኹም ኢኹም፣ ሓንሳብ ካብ ስእሊ ነጎዮ ክመጸኩም፣ ሓንሳብ ንዓይ ክትጽበዩ፣ መዓልቲ ትቕይሩ። ምስ ኩሉ ነገራስ ወይ ኣነስ ተዝወጸሎም ብምሓሸ ኣይምጸበኹዎምን። ቀዳም እታ ሰንበት ንዖም መዕረፍዋ ንዓይ ክብሉ ሰንበት ትገብሩ ኣለዎ ገለገለ ትብል ኢኻ። ክብል ክብል ግን ቶፕ ስሪ ምስ በጻሕኩ ሰንቢደ ከማን ንባዕለይ። ኣብ ሳልሳይ ራብዓይ ገለ መለስ ክግለፍ እየ ጥራይ ድብል ነይረ ኣነ። ተራእኹ ግን እንዳቐረብኩም እሞ ከዓ ናብ ሳልሳይ ካልኣይ እናተጸጓዕኩ መጽእ። እዚ ጉዳይ ደኣ ከመይ ዝኸይድ ዘሎ ጥራይ ኢኻ ትብል። ናይ ሓቂ ይብለካ ኣለኹ፣ እናተገረምኩ። ስጋብታ ክልተ ጸወታ ዝብል ከዓኒ ከምዛ ድበልካያ ካልኣይቲ ካልኣይቲ ነብሰይ ገምጊመያ ነይረ። ኣብታ ሓንቲ ዓይኖም ከም ዝቐደመትኒ ይርደአኒ፣ ኣብቲ ናይ ብሊኮቲ ገለ መለ። ኣብዚ ሓንቲ ኣብታ ካልኣይቲ ከዓ ፌቡ ከም ዝቐደመትኒ ቀዳመይቲ ይርደአኒ። ስነ ኣእምራዊ ምሽሎ ነብስኻ ባዕልኻ ትግምግሞ። ኣብዛ ሳልሰይቲ ግን ገንዘብ ምስ ረኣኹ ተስፋ ቆሪፀ። ገንዘብ ሸይጣን ኮይኑ እዩ ዝረኣየኒ፣ ከምዛ ዝብለካ። ኣይፈቱ ድየ ምስ ረኣኹስ፣ እውይ፣ ገንዘብ ደኣ። እምበር ከስ እምቢል ነገር ይገርመካ። እተን ዝነበራስ 130 ኣቐሚጥካስ እተን ገንዘብ ምቕማጥ እያ ነይረን። ቆልዓ ሓንቲ ይነበራን። ግን ሓንጎልካ ብታ ሽሙ ትጽዕኖ እሞኒ፣ ነቲ ፎኪስ ነገር ባዕልኻ ከቢድ ጌርካ ትቆጽሮ ማለት እዩ። ካብኡ ናብኡ ግን ዓይኖም ሰው ትዕወት እያ ብል ነይረ። ዓይኖም ትብድሀና ኮይኑ ይስምዓኒ ነይሩ። እዛ ናይ ሳልሰይቲ ማለት እዩ። ግን ስጋብ ዝርደአካ ከዓ እቲ ኣይትፈልጦን ኢኻ። ክልቲኤን ዝተመጣጣኒ ስራሕ እየን ሰሪሐን። ኮፍ ኢለ ክሪኦ ከለኹ ማለት እዩ። ካብኡ ናብኡ ግን ናይ ዓይኖም ዶ ይኸውን ትብል ቁርጥ። ጽቡቕ፣ ጽቡቕ ጆሲ ሓፍተይ። እቲ ኩሉ እቲ ዝግለጽ ገሊጽኪዮ እንዲኺ። ካብ 10ኡ እቲ ውድድራት ኩሉ እውን ስለ ዝተሳተፍክዮ፣ ዳንነት ከመይ ረኺብክዮ? ናይ ዲያኖ ዝነበረ ኣተሓዛ ነጥቢ ኮታ ብሓፈሻ ኩሉ እቲ ውጽኢት ክንገር ከሎ ናትኪ ትዕዝብቲ እታ ናይ ብሓቂ። እዋ፣ ክሳብ ሕጂ እኮ ወላ ሓንቲ ዘጠራጥር የብለይን ኣነ ብደያኑ ማለት እዩ። ዕግብቲ እየ። ወላ ሓንቲ ርእይቶ የብለይ። ክቕጽልዎ ከዓ ይምሕጸኖም በዚ ኣጋጣሚ ማለት እዩ። ጽቡቕ እዩ ነይሩ እቲ ናቶም ፍርዲ፣ ምኽንያቱ ንሕና ዝሰራሕናዮ እዩ ኣርእዮምና። ዘይሰራሕናዮ ኣይኮነን ሂቦምና። ሕጂ ካብ ዝበለጸ ከዓ ክውስኽሉ ነቲ ናቶም ብቕዓት ምሕጸኖም ንፈቱ። ሕራይ ጆሲ ሓፍተይ የቐንየለይ። ክንቅጽል ኢና። ሕጂ ልዕሊ ኩሉ ከነመስግኖ እንደሊ ከዓ ንሕና ኣሎ። ንሱ ከዓ እንታይ እዩ? ወላዲኺ ኣብዚ ናይ መወዳእታ መዕጸዊ ዝነበረ ጽምብል ኢና ብኣካል ርኢናዮ። ዓይነ ስውር ምዃኑ እውን ሽዑ ኢና ርኢናዮ። ኮታ ብሓፈሻ ሓርበኛ ተጋዳላይ ጅግና፣ ምስ ኩሉ ጸገማት ኣብ ግምት ብምእታው ሓላፍነት ናይ ስድራ ኣሎ ምእላይ፣ ልዑል ምስጋና ቅድም ንዕኡ ነቕርበሉ። ነቲ ጽምብል ናትና እውን ማዕረግ ወሲኽልና እዩ ብዘይቀልዓለም። ከምዚኦም ዓይነት ሓርበኛታት ኣቦታት መጺኦም እቲ ናቶም ስምዒታት ክገልጹ ክትሪኦም ከለኻ፣ እቲ ሓጎስ ናይ ደቆም፣ ናይ ኩሉ እቲ ኤርትራዊ፣ ናይ ኩለን እተን ኤርትራውያን መንእሰያት ደቂ ኣንስትዮ ኣጆኽን ዓሽ ክብሉኻ ከለዉ ካብዚ ዓቢ ነገር የለን ኮታ ብሓፈሻ። ጽቡቕ። እስኪ ቅድሚ ናብቲ ጽምብል ትብል ሕቶ ኣላትኒ፣ ቅድሚ ናብኣ ምኻደይሲ እንታይ ክውከሰክም ዘለኹ? ልክዕ እታ ውጽኢት ምስ ተዛዘመት ገዛ ክትከዱ ከለኹም ወይ ገዛ ምስ ኣተኹምስ እንታይ ኢልኪ? ቅድሚያ፣ ቅድሚ እዚኣ ምምላሰይ እሞ ክነግረካ ሓንቲ። ይድውለሉ፣ ቴሌፎን ድውለሉ። ቀዳም ናይ ንግሆ ናይ ግድን ኣስመራ ትመጽእ ይብሎ። በዚ ኣጋጣሚ ጌም ከም ዝጻወት ዘለኹ ከማን ኣብዚ ውድድር ከም ዘለኹ ይፈልጥን እዩ። ሰርፕራይዝ ዝኾነ ኢለ ሓሲበ። ሕጂ እንታይ ኣለዎ ይብለኒ። ደልየካ ኣለኹ፣ ሓንቲ ስራሕ ኣላትኒ እሞኒ ትሕግዘኒ ደልየ ይብሎ። ሓራይ ጸገም የለን ይብለኒ፣ ይመጽእ። ክመጽእ ከሎ ቀዳም ሲ ናይ ንግሆ፣ እሱ ቀዳም ንግሆ ኣትዩ፣ ኣነ ኸዓ ኣብ ስእሊ ኣለኹ ማለት እዩ። ቅድሚ ናብዚ ምእታወይ ማለት እዩ። ሕጂ ኣነ ኸዓ ንሓፍተይ ከይጉራሕኳ ጸኒሐ። ፈሺላትኒ እታ ጉዳይ። ኣነ እዚኣ እያ ክነግሮ ሓሲበ ነይረ። እንታይ ደኣ ኮይና እዚኣ ከምዚ ጸዊዓትኒ? ከምዚ እናተወዳደር ቀንያስ ሕጂ ቶፕ ስሪ ኣትያ ኣላ መዕጸዊ ኣለዎ። እንታይ ከምዚ፣ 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 ከምዚ። ሰንቢዱ። ናይ ብሓቂ ይብለካ ኣለኹ። ሕጂ መፅየ ክዳውንተይ ክወስድ፣ ንዕናይ ንኸይድ በሉ ገለ ምስ በልኮም ሰንቢዱ። እንታይ ኮንኩ ደኣ ዘይነገርክኒ ከምዚ? ኣነ ሰርፕራይዝ ሓሲበ እያ ቀዲማትኒ ሓፍተይ እምበር ገለ ይብሎ። ጋን እዩ ኮይንዎ በቃ፣ ኣይኣመነን እንታይ ናበይ ክወስዳኒ ጥራይ እዩ ዝብል። እዚ መፃና ከዓ ንስኹም ከዓ ተቐቢልኩሞ ማለት እዩ። እታ ኩነታት ምስ ረኣየ ከዓ ሰንቢዱ ጋን ኮይንዎ እምበርከ፣ ኣቦይ ብኣይ ብጣዕሚ እዩ ሕጉስ። ብኩሎም ኣሕዋተይ ሕጉስ እንዲ፣ ብዝያዳ ከዓ ብኣይ ማለት እዩ። ኣይስነፍኒ፣ ኣይክእላኒ፣ ኣይብልኒ፣ ፀገም የለኒ ጥራይ ድብል፣ ሓራይ ጥራይ ድብል። ዝኾነ ነገር ድሕር ደሊኻ ኣፍ ልበይ ነፊሐ ጥራይ ምስ ኣቦይ ድዛረብ ማለት እዩ። ሕጂ ካብዚኣ ውድእ ምስ ኣበልና፣ እዛ ስካላ ስካላ ታክሲ ሓወይ ኣምፂልና ማለት እዩ። ስጋብ ገዛ ንበፅሕ፣ በቃ እንታይ እሞ ክብለካ እየ፣ እዚ ምርቓ ግደፎ፣ ኩሉ እየ ወሲደዮ። ብሃዶ ቀዲመ መርቐኒ ኢለዮ። ከም ናይ ፌቡ። ከም ናይ ፌቡ። ብጣዕሚ እዩ ተሓጒሱ። ስምዒታቱ ክቆፃፀሮ ኣይከኣለን። ገዛኦም ምሰልና ቡን ክንገብር ኢና ሕጂ። ወላ ኣበይ ቡን ክንገብር ሕጂ? ህድሞና ስቲሙና እንዲዮም ዘረዳስ፣ ኖ፣ ኖ፣ ኣንሰቲና ቡን። ዋ፣ ሕጂ ስደቅስ ደስ ኣይብልኒ። ንጎ ተሲና ግን ሰቲ ፀገም የብሉን። ልዕሊ እታ ንሽንግርዋ ተዓወትክያ፣ እዚኣ ሓጒሳትኒ። ሽዓ ተዛረባ ማለት እዩ። ልዕሊ እታ ናይ ሽንግርዋ፣ ሜቢ መጀመርያ ክትኸውን ትኽእል እያ ናይ ሽንግርዋ ዓወት እዩ። እዚኣ ግን ንዓይ ደስ ኢላትኒ ይብለኒ ማለት እዩ። ሽዓ ተዛረባ ዘረባ። በቃ ንጎኻ ከምታ ዝበልኩኹም ቡናን ግልምልና ጨላሊጥና ማለት እዩ። ብጣዕሚ ፅቡቅ ጆሲ ሓፍቲ። ኣብኣ ከለና ካብታ ናይ ፅምብል ከይወፃና፣ ሓፈሻዊ እቲ ናይ ፅምብል ስነ ስርዓት ከመይ ረኺብክዮ? እቲ ናይ መዛዘሚ ዝነበረ፣ እቲ ህዝቢ ምስ ተኣከበ እቲ ዝነበረ ናትኪ እትው ኢልኪ ምስ ረኣኽዮን ድሓር፣ ኩሉ ኮታ ብሓፈሻ ከመይ ትገልፅዮ? ዋይ፣ ኣሪ ሓወይ፣ ዳርጋ እሱ ምስ በልካስ ከምዚ እንታይ እሞ ክብለካ እየ፣ ንዓናስ ኣሰንቢድና እዩ። እቲ ፈለማ ረኣተና ናብታ ስቴጅ እሳ ሰንቢዳትና፣ ልዕሊ እቲ ቀዳመይቲ ካልኣይቲ ሳልሰይቲ ወፂኽን ምባል ማለት እዩ። እዋ፣ እሳ እቲ ቀራርባ ብጣዕሚ ደስ ዘብል፣ ሰቲን በሎ፣ እቲ ወለድታት ባዕሉ ናይ ሰለስቴና ወለዲ ኣብኡ ኮፍ ኢሎም፣ ፈተውቲ፣ ደገፍቲ ህድሞና፣ ኩሎም በቃ ስነ ጥበባውያን ዓበይቲ ተዋሳእቲ እዮም፣ ደረፍቲ፣ ኩሎም በቃ ደስ ዝብለካ። ሙዚቀኛታት ንበል ንባዕሎም፣ ደረፍቲ በዓል ሲካይ ቀለልቲ ይኮኑን። በዓል ፋጥና ዓበይቲ እዮም፣ ተረዲኻኒ? በዓል ዳንኤል ቻፒኮ፣ ኣውሎ ዝብሉ፣ ማሰ ዝብል ነበረ፣ ኩሎም በቃ በዓል ዋጣ የሐጉሰካ ብጣዕሚ። ሕጂ ማዕረ ክንደይ ክቡር ባህሊ ኣለና። እዚ ኩሉ መዝሚዙ ህድሞና ከዓ ነዚ ከምዚ ክቐርበልና ብምኽኣሉ ካብቲ ናይ መዛዘሚ ከዓኒ ከይመስገንኮ ክሓልፍ ኣይደልን። ብጣዕሚ ፅቡቅ ነይሩ። ልዕሊ ኩሉ ከዓ ማይ ድዩ ኮካ ድዩ ዝኾነ ዓይነት ልስሉስ ነገራት ነይሩ። እቲ ብላዕ ደስ ዝበለካ መሪፅካ ኩሉ ነገር ሲ ቁሩብ እዩ ነይሩ። ብሓፈሻ ዝጎደሎ ነገር ሲ ዘለዎ ኮይኑ ይስምዓኒ። ብጣዕሚ ከይመስገንኮም ክሓልፍ ኣይደልን። ብጣዕሚ ፅቡቅ ነይሩ። ፅቡቅ፣ የቐንየልና ጀዙ ሓፍቲ። ሕቶታትና ናብ ኣጋ ምዝዛምና ኢና። ውሱናት ሕቶታት እየን ተሪፈና ዘለዋ። ሕራይ፣ መቸም ዓወት እዩ ኣብዚ ምህላው፣ ዓወት እዩ ቶፕ 3 ወይ ድማ ብሉፃት ሰለስተ ምእታውካ ዓወት እዩ ጀዙ ሓፍተይ። ነቲ ውድድር ምዝዛም ብሰላም ከዓ ዓወት እዩ። ዓወት ንዓኺ እንታይ እዩ? እወ፣ ዓወት ብዙሕ መግለፂታት እዩ ዘለዎ ኣርያ ሓወይ። እወ ጀዙ። እቲ ዝዓበየ ነገር ብሕጂ ዝፅበየካ ነገራት እውን ልዕሊኡ ከም ዘሎ እዩ ዝሕብረካ ማለት እዩ። እዚኣ ተዓዊተ ኢልካ መዛዘሚ ማለት ኣይኮነን። ምክንያቱ ሓንቲ ግዜ ዓወት ኣይኮነትን ዘላ። ብዙሕ ዓወታት ክመፀካ ከም ዝኾኑ፣ ብዙሕ መሰናኽል እሞ ክመፀካ ምዃኑ፣ ክትዕወተሉ ምዃንካ ኣቕዲሙ እዩ ዝሕብረካ ዘሎ ማለት እዩ። ሕጂ ዓወት ብሓፈሻ ክብሎ ከለኹ ከዓኒ ብሉፅ ነገር እዩ። ባህታ ፈጥረልካ ዓወት ተራእዩ ማለት እዩ። ሕጂ ዓወት ክንብል ከለና ሲ በቲ ሓደ መንጠር ባይታ እዩ ዝኾነካ ማለት እዩ፣ መሰጋገሪ። እዚ ዓወት እዚ እንተዘይረክብ ነይረ ከዓኒ ስድራይ ኣይምተላለኹም ንዓኹም ማለት እዩ። ርዱእ ነገር እዩ። ቲፎዞይ ማለት ብዓቢኡ ኩሉ ፈተውቲ ናተይ ማለት እዩ። ሕጂ ዓወት ምስ ዝኾነ ነገራት የራኽበካ፣ ምስ ዝኾነ ነገራት ከዓ ይጥርንፈካ። ልዕሊ ኩሉ ግን መንጠር ባይታ እዩ ዝኾነካ። ፅቡቅ እዩ። ድሕሬና ከዓ ብዙሕ ስራሕ ከም ዘሎ እዩ ዳርጋ ካብ ዘለኽዮ ንላዕሊ ከዓ ብዝተዓፃፀፈ መልክዕ ክትዕወቲ ኢንሻላህ ንምነ። ሽንጉርዋ ተዓዊትኪ፣ ሕጂ ህድሞና ተዓዊትኪ ኣለኺ። ብሕጂ እውን ካልእ ከም ትዕወቲ ከዓ ኣይንጠራጠር ኢና። ምክንያቱ ፃዕራምን ክዕወት እየ ባህሊትን ስለ ዝኾንኪ። ኣጆኺ ጀዙ ሓፍተይ፣ ኣለና ኣብ ጎንኺ ከዓ። ዝኾነ ናትኪ ተካይድዮ ንጥፈታት ሓገዝ ካባናስ ቅሰኒ፣ ምስ ኩሎም መሳርሕተይ ማለት እዩ፣ ምስ ኩሎም ቀረፅቲ ካሜራማን። ሕራይ፣ ናብ ኣጋ ምዝዛምና ኢና። ኣብ መወዳእታ ንህድሞና ነባሪት እንታይ መልእኽቲ ተመሓላልፈላ ወይ ድማ ናትኪ ትዕዝብቲ ብህድሞና ነባሪት ከመይ ይመስል? እወ፣ ህድሞና ከም ሽማ ህድሞና እያ ማለት እዩ። ህድሞና ክንብል ከለና ሓቋፊት፣ ኣማማቒት፣ ኩሉ ነገር ጠርናፊት ማለት እዩ። ልዕሊ ኩሉ ከምዚ ጀሚራቶ ዘላ ናይ ሽዱሽተን ዞባታት ሕጂ ብስፍሕ ዝበለ ማለት እዩ፣ ከም ንዓይ ዝርድኣኒ መዕበዪ ድኸውን ንኣብነት ሕጂ ብሄራት ናራ፣ ኩናማ ብሽም ዓድታት ደይኮነ ብሄራት ኣብ ብሄራት ዝጸቐጠ ውድድራት እንተትገብር፣ እቲ ውድድራት ከዓኒ ብዛዕባ እቲ ናቶም፣ ሕጂ ንኣብነት ኣብ ትግረ እንታይ ዓይነት ጸወታታት ኣሎ፣ ትግርኛ እንታይ ዓይነት ጸወታ ኣሎ፣ በበይኑ ነናቱ ሽማት ኣለዎ፣ ነናቱ ጸወታታት ኣለዎ። ንኸምኡ ዝዓደመ ኣብ ናይ መግቢ ድዩ ገለ መለ፣ ኩሉ ነገራት ነናቱ ሽሙ ስለ ዘለዎ ሲ ትሽዓቲኤን ብሄራት ጎደሎ ዘይብለን ማለት እየ። ትሽዓቲኤን ብሄራት፣ ወላ ኣብ ትግርኛ ዘይትፈልጥ ኹን ከምዚ ናይ ሞሚና ደርገፍገፍ ድብላ ኣይሰኣናን እየን። ከምኡ ሰባት ሲ እንተነምጽእ ብዝበለጸ ከዓኒ ሲ መዓቤት ኮይኑ ይስማዓኒ። እዚአን ተዝጽቀጠላ ጽቡቕ ነይሩ ኮይኑ ይስማዓኒ። ኩሉ ዘሳትፍ። ኩሉ፣ ኩሉ። ጽቡቕ ጆዛ ሓፍተይ። ካልእ ከኣ እንታይ ምበልኩ፣ ይከኣል ተኾይኑ ማለት እዩ። ደቂ ኣንስትዮስ ካብ ደቂ ተባዕትዮ ዝሰንፋላ መገዲ የብለን ኮይኑ ይስማዓኒ። ንኽልቲኡ ዘመዛዝን ጸወታ እንድሕር ዝርከብ ኣሎ ኮይኑ ማለት እዩ። ደቂ ኣንስትዮን ደቂ ተባዕትዮን ዝወዳደርሉ ባይታ ብሓንሳብ ማለት እዩ እንተዝግበር ደስ ምበለኒ። ጽቡቕ፣ ጽቡቕ ጆዛ ሓፍተይ፣ የቐንየልና። ጽቡቕ ርእይቶ። ሕራይ ጆዛ ሓፍተይ፣ ንዛዝም ኣለና። ኣብ መወዳእታ ናይ መዛዘሚት እያ እዚኣ። ከተመስግንዮም ትደልዪ ኣካላት፣ ውልቀ ሰባት፣ ትካላት፣ መሳርሕትኺ እንድሕር ኣለዉ ዕድል ክህበኪ ጆዛ ሓፍተይ። ኦኬ፣ ሕራይ፣ ቴንክ ዩ ኣሪሐ። መጀመርያ ረብል ዓለሚን ከመስግኖ ይደሊ፣ ምኽንያቱ ኩልና ኣብ ትሕቲ ኢና። ጥዕና ስለ ዝሃበና ኢና ኣብዚ በጺሕና ዘለና ማለት እዩ። ብድሕሪኡ ከዓ ንስራጅ ማለት እዩ። እሱ እዩ ከምዛ ዝበልኩኹም እዛ ስራሕ ኣምፂዋ። እዋ። ድሕሪኡ ከዓኒ ንህድሞና፣ ህድሞና ብጣዕሚ ከይመስገንኩም ክሓልፍ ኣይደልን እየ ብምሉእ ማለት እዩ። ካሜራማናት በሎም፣ ኣቕረብቲ መደብ ክልቴኹም፣ ብድሕሪት ኮይኖም ኤዲተራት፣ ኩሎም ቲፎዞ ናይ ህድሞና ነባሪት ከይመስገንኩም ክሓልፍ ኣይደልን እየ። ብድሕሪኡ ከዓ ስድራ ቤተይ ማለት እዩ፣ ወለደይ ብምሉኦም ኣብ ውሽጥን ኣብ ደገን ዝርከቡ፣ መሳርሕተይ ከዓ፣ መሳርሕተይ ልዕሊ ኩሉ፣ ሓንሳብ ንዓይ ክብሉ ኩሉ ነገራቶም ገዲፎም ስእሊ ናተይ ጥራይ የቐድሙ። ኣኼባ ተነይርና ምስቲ ሓላፊ ንዓ በጃኻ ከምዚ ግበረኒ፣ ከምዚ ኣለኒ፣ ወሸለ ከምዚ ጌርኪ ኢሎም ዘተባብዑኒ ብምሉኦም ጉጅለ ባህሊ ፖሊስ ባንድ ካብ ሓለፍቶም ጀሚርካ ስጋብ ተታራ ማለት እዩ። ከይመስገንኩም ክሓልፍ ኣይደልን እየ። እቲ መትሲትኮም ዳይሬክተራት በሎም እቶም ተዋሳእቲ ብጣዕሚ ስጋብ እዛ ናይ ላስት ትማሊ ማለት እዩ ኣብ ጎንኺ ኣለና ጥራይ እስኺ ተዓወትልና፣ ንዓ ኣሕልፍዋ ንሳ ትሰኣል ገለ ብጣዕሚ እዮም ዝድግፉኒ። መሓዙተይ ተላሃይቲ ብምሉኦም ማለት እዩ። ብፍላይ ካብ ጉጅለ ትሊት ስብሪት ከይመስገንኩም ክሓልፍ ኣይደልን እየ። ብፍላይ ድማ ኣርባዕተ መሓዙት ኣለዋኒ። ሕራይ፣ ጽቡቕ፣ ኣመስግንየን። ሰንካ ብጣዕሚ ድፈትወን መሓዙተይ። ኣስማተን እንዳጠቐስኪ ኣመስግንየን ጆዛ። ኦኬ። ምሳይ ኣለዋ ሳዕሳዕቲ መሓዙተይ። ስም እንታይ ጌርኪ፣ ኣበይ በጺሕኪ፣ እንታይ ኢሎምኺ ገሊአን ድብላኒ። ሓሩ፣ ሳሮን፣ ልዋም ከይመስገንኩወን ክሓልፍ ኣይደልን እየ። ብጣዕሚ እየ ድፈትወን፣ ብጣዕሚ እየ ዘኽብረን። ኣይ ሆፕ ከምዚ ተሓጒሰ ዘለኹ ከዓ ተሓጒሰን ሓንቲ ተሪፋ ኣላ። ሓሩ፣ ሳሮን፣ ልዋም፣ ራብዐይተን ኣነ እየ። ራብዐይተን ንስኺ ኢኺ። ሕራይ፣ ኣትሪፍክኒ ከይትብለኪ። ሕራይ። ሕራይ፣ ጆዛ ሓፍተይ። ብጣዕሚ እየ ድፈትወን፣ ብጣዕሚ እየን፣ እሰን ከዓ ብጣዕሚ እየን ድፈትዋኒ። ብጣዕሚ ብናተይ ስራሕ ብጣዕሚ እየን ዕጉባት ማለት እዩ። ብሓፈሻ ንኹሉ ስነ ጥበባዊ ከዓ ብኣይ ዝግደስ ናተይ ቲፎዞ ማለት እዩ። ብሓፈሻ ከዓ እቶም ረኺብኩም ዘዛረብኩሞም ኣብ መንጎ ስራሕ ዝረኸብኩሞም መሳርሕተይ ብምሉኦም ማለት እዩ። ወዲ ብሉሕ፣ ዳፍላ፣ ዓሊ፣ ሙና፣ ዓሻ፣ ዑስማን፣ መን ተሪፍኒ? ንሶም ድዮም ሓቂ? ኩሎም፣ እወ። ብሓፈሻ ኩሎም ማለት እዩ። ከይመስገንኩዎም ክሓልፍ ኣይደልን እየ። ልዕሊ ኩሉ ግን ነዞም ህድሞና ኣብዚ ንዓይ ክትብሉ እዛ ሓንቲ ዕረፍትኹም ሰንበት ማለት እዩ። ምሳይ ኣብዚኣ ትውዕሉ ነይርኩም። ሰንበት ጥራይ እያ እታ ዕረፍቲ ናትኩም። ኣነ ከዓ ምሳኹም ይጨቃጨቕ ነይረ። እሳ እያ እታ ዕረፍቲ። እዋ። እሳ ኸዓ እታ ጸገም ማለት እዩ። ብዓቢኡ ከይመስገንኩኹም ክሓልፍ ኣይደልን እየ። ንስኹም እዛ ባይታ ተለይ ትፈጥሩ ነይርኩም፣ እዛ ናይ ሰንበት ኣብዚ ምበጻሕኩ። ሓቂ ክንዛረብ ማለት እዩ። ንዓኹም እውን ከይመስገንኩኹም ክሓልፍ ኣይደልን እየ። ኣብ ደገ ዘለዉ ቲፎዞይ ከዓ ናቶም ብጣዕሚ እየ ዝፈትዎም። ብጣዕሚ የቐንየለይ፣ ከይመስገንኩኹም ክሓልፍ ኣይደልን እየ። ብዝኾነ ይኹን ትሕግዙኒ ኣለኹም። ኣይ ሆፕ ሓንቲ መዓልቲ ከምዚ ናይ ሎሚ ዓወት ድራብ ዓወት ከምፀልኩም ከዓ ተስፋ ይገብር እንሻላ። ኮይኑ ተሪፉ ግን ሓገዝኩም ኣይፈለየኒ፣ ኣብ ጎነይ ኣጆኺ ክትብሉኒ ተስፋ ይገብር። ጽቡቕ ጆዛ ሓፍተይ። ዝተረፈሉ ኣይብልኒ ተደይ ተጋጌ። ስድራ ቤትኪ ጓልኪ ከዓ። ኢለ እንዴ ወለዲ ኢለ እንዴ። ጽቤኪ ትጽበ ሙሉእ ለይቲ። ብዓብዪ ከዓ ጓለይ ማለት እዩ። ሕጂ ኸ እንታይ ኢሎምኺ? ክንደይ ወፂኺ? እንታይ ኢሎምኺ ክትብል በቃ ትንፋስ እያ፣ እሳ ባፂዓ ስለ ዝነበረት። ብጣዕሚ እያ ሕጉስቲ ብኣይ። ኣይ ሆፕ ከማይ ክትኮነለይ ከዓ። እንሻላ። ብሓፈሻ ውሽጥን ኣብ ደገን ዘለዉ ቲፎዞናተይ ከየመስገንኩም ክሓልፍ ኣይደልን እየ። የቐንየልና ጆዚ ሓፍተይ፣ ንሕና ድማ ኣዚና ነመስግነኪ ብስም እዞም ኩሎም መሳርሕተይ፣ ብስም ተኸታተልቲ። ከማኺ ዓይነት ሓየት ንፍዕቲ ኣብነታዊት ጻዕራም ህርኩቲ ክዕወት እየ በሃሊት መንእሰይ ምህላዋን ኣብዚ ምሳና ምስታፋን ሓፍትና ምዃንክን ሓፍቲ ኩሉ ኤርትራዊ ምዃንክን ብዘይ ቀልዓለም ኣዚና ነመስግን። ዕድመን ጥዕናን ይሃብኪ። ኣብ ስራሕኪ ድማ ዓወትን ኣሳልጦን ንምነየልኪ ጆዚ ሓፍተይ ምስ ኩሎም መሳርሕትኺ። ሽኩራን። ዓፍወን፣ ዓፍወን ኣርያ። ጆዚ ሓፍተይ ጅግና። ጆዚተ። Thank you። ሰላም ንዓኹም። ውሽጢ ዞባና ትሽዓተ ብሄርና ኣቤት ተዓዲላ ሓደ ዝባግና ኣቤት ተዓዲላ ኤርትራ ሃገርና። ሽዱሽተ ዞባና ትሽዓተ ብሄርና ሓደ ዝባግና ሓደ ዝልብና ኣቤት ተዓዲላ ኤሪትራ ሃገርና፣ ኤሪትራ ሃገርና፣ ኤሪትራ። ዝኸበርኩምን ዝኸበርክንን ተኸታተልትና፣ ሕጂ ምስ ካልኣይቲ ዕውቲ ናይ ሳልሳይ ወቕቲ ህድሞና ሾው ኢና ዘለና። ካልኣይቲ ዕውቲ ከምቲ ኣብ ጽምብል መፈጸምታ ወይ ምዕዳል ስልማት ዝረኣኹሞ ፌቨን ፍስሃየ ካብ ዞባ ዓንሰባ እያ ነይራ። መምህር ፌቨን ንኹሉ ብድሆታት ሰጊራ እያ ኣብዚ ዝለዓለ ደረጃ በጺሓ። ኣብ ሰለስተ ብሉጻት በጺሓ፣ ኣብ ድሕሪኡ ድማ ናይ ካልኣይ ዕውቲ ኮይና ስልማት ተሰሊማ ኣላ። ፌቡ ሓፍተይ፣ ደጊመ ደጋጊመ ብስም ህድሞና ነባሪት እንቋዕ ሓጎሰኪ። ሓጎስ ይሃብኪ ራሄለይ። እንቋዕ ጻማ ጻዕርኺ ድማ ኣርኣየኪ ክብለኪ ደሊ። ግርም። ሎማዓንቲ ኣብዚ ተረኺብና ዘለና ዝነበረ ዝሓለፈ ህሞታት ከመይ ሓሊፍክዮ? ስምዒታትኪ ድማ ከመይ ኣሎ ንኽንገልጸሎም ንተዓዘብትና ኢና ዘለና። እስኪ ፌቡ፣ ኣመጻጽኣ ናብዚ ውድድር እዚ ምልስ ኢልና ንድሕሪት ከመይ ነይሩ እስኪ ንግለጾ። እዚ ውድድር ይሪኦ ነይረ። ደሓር ከኣ ሳልሳይ እብረ ክጅምር ምዃኑ ከኣ ተዘርጊሑ ነይሩ፣ እሳ እውን ርእየያ ነይረ። ኣብዚ መጺአ ክወዳደር ኢለ ግን ኣይሓሰብኩዎን። እቲ ዝመጽእክዎስ በጋጣሚ እዩ ነይሩ። ኣመስጊነዮ ነይረ ዲዛይነር ሄኖክ። ስራሕ ኣሎ ናይ ህድሞና ነባሪት ኢሉኒ መጀመርያ። እዋ፣ ከምዚ ዓይነት ስራሕ ምዃኑ ይፈልጥ ነይረ፣ ቀጻልነት ዘለዎ ጽቡቕ ስራሕ እዩ ገለ ኢሉኒ። ደሓን ጸገም የለን፣ ውዱእ ምስ ኮነ ንገረኒ ኢለዮ። ምስቲ ስራሕ ክመጽእ ኣይከኣልኩን ኣብቲ መጀመርታ። ደሓር ውዱእ ኮይኑ እዩ ምጽ ኢሉኒ፣ መጺአ ናብዚ። ሰብ ኣብዚ ኮፍ ዝብል ገለ እንታይ ምዃኑ ዋላ ሓንቲ እየ ዘይፈልጥ ነይረ። ደሓር ግን ውድድር እዩ፣ ከምዚ እዩ፣ ንክንድዚ ክኸይድ ኢለ ከማን ኣይተጸበኽዎን። ብሓፈሻ ግን ክወዳደራ ኢለስ ኣይሓሰብኩን ነይረ። ከም ክስታይ ሰሚዐዮ ነይረ፣ እቲ ዕድል ክረኽቦ ኢለ ግን ኣይሓሰብኩን። እንቋዕ ከኣ መጻኹ። ናይ ብሓቂ ንሕና እውን ንዓኺ ትመስል ንፍዕቲ ሓፍቲ ከሲብና ኢና እሞ እንቋዕ መጻኽና። እንቋዕ ከኣ ብጽቡቕ ዓወት ስራሕ ክወዳእኪ ክብለኪ ደሊ ፌቡ ሓፍተይ። ቀጺለ እንታይ ክብለኪ ዝደሊ፣ እዚ ውድድር ናይ ህድሞና ሾው ንፌቨን እንታይ ኣኽሲብዋ እስኪ ትብሊ? ናይ ህድሞና ሾው ብጣዕሚ ዓቢ ነገር እዩ ክሲብኒ ንዓይ። ብዙሓት ኣሕዋት ጌርና፣ ብዘይካ እዘን ትሽዓተ ኣብዚ ዝረኣናየንሲ ብዙሓት ኢና ጌርና፣ ካብ ውሽጥን ካብ ደገን። ደይትፈልጦ ሰብ ደዊሉ ከምዚ ክብለካ ከሎ ማራ ኢኻ ትሕጎስ። እሶም ከኣ ተገዲሶም እዮም ዝርእይዎ፣ ደዊሎም ከድንቑኻ ገለ ከለዉ ብዙሓት ሰባት ከሲብና። በቃ ሰብ ከኣ መኽሰብ እንድዩ፣ ብዙሕ ከሲብና። ነንሕድሕድና ዝነበረ ፍቕሪ፣ ተመክሮ ንባዕሉ፣ ብዙሕ ደዊሉ ከምዚ ትግበር፣ ከምዚ ትግበር፣ ከምዚ ትዛረብ፣ ከምዚ ትገብር ኣለኻ ገለ ክብለካ ከሎ ተመክሮ ይኹን ሰብ ይኹን ብጣዕሚ መኽሰቡስ ብዙሕ እዩ። ጽቡቕ። ንሕና እውን ንዓኺ ከሲብና ኢና እሞ ደጊምና ኸኣ የቐንየልና። እንቋዕ ሓጎሰካ ማዕረይ፣ የቐንየለይ። እስኪ ፌቡ ሓፍተይ ንድሕሪት ምልስ ኢልና ዝነበርክዮ ህሞት ንዝክሮ ኢና። ኣብ ቀዳማይ ውድድር ስጋዕ 10ይ ውድድር ዝነበረ ኩሉ እቲ ዝሓለፈ ተዓዘብትና እውን ተዓዚቦሞ እዮም። ዝኸበደትክን ዝፈኾሰትክን ጸወታ እስኪ እንታይ ነይራ? ምልስ ኢልኪ ንድሕሪት ኣዘክርና። ዝኸበደትኒ ደኣ ኩዕሶ እንድያ፣ ባዕልኺ መለስክያ እኮ። ማራ ዝኸበደትኒ ንሳ እያ ነይራ፣ ተጨሊፈ ዝሓለፍክዋ ማለት እዩ። ዝቐለለትኒ ዝነበረት ከኣ ፊደላት ዝሰራዕናላ ፀወታ፣ እታ መን ከም ወላዲት ኤርትራ ትብል ዝሰራዕናላ፣ ምስ ፊደላት ጥቡቕ ርክብ ግድለኒ ኮይኑ ንሳ ብጣዕሚ ይፈትዋ። ዝቐለለትኒ ንዓይ ማለት እዩ። ንሕና እውን ገሪምና እዩ። ማለት ክንድኡ ቅልጣፈ ኣይተፀበናን ነርና። ከምቲ ዝበልክዮ ምስ ቾክን ምስ ብላክቦርድን ዝነበረኪ ርክብ ንዓና እውን ኣብ ስክሪን ኣብ ወረቃውቲ ርኢኽና ኢኹም እሞ ቀላል ኣይኮነትን ነይራ። ግን ፌቨን መምህር ከም ምዃና መጠን ድማ ቀሊላቶ። እተን ፊደላት ስቕ ኢለን እየን መስ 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 ዝብላ ዝረኣያኒ። ንስኺ ፍልይ ዝበልኪ ኢኺ ነይርኪ። ሰለስተ መዳልያ፣ ሰለስተ ማልያ፣ ሰለስተ ሻምፒዮን እውን ዝተኮስኪ ሰብ ኢኺ ነይርኪ እሞ ከብደኪ ኢለ ኣይሓሰብኩን ነይረ። እቲ ክትጅምሪ ከለኺ ግን ፈኸተ ከበደትኪ ንሳ እያ፣ ሓቅኺ ኢኺ። እዋ፣ እታ ኩዕሶ እታ ኩዕሶ፣ እዋ፣ እታ ኩዕሶ እንድዒ ዝኸበደት እሳ እያ ነይራ ንዓይ። ከባድ ኣይኮነትን እኮ፣ ግን ንዓይ ከም ሰብ በዚ ኣቀላልዓ ኸዓ ክስታይ ነይርዎ። እወ። እዞም ካሜራማናት ከዓ ንዓ እዮም ደርእዩ ነይሮም ነታ እግረይ። ኩሉ ሰብ በቃ ንላዕሊ ዲኺ ተብል። እሳ በቃ እንድዒ ተጨሊፈ ማራ ዳሓለፍኳ ደፍርሐትኒ ነበረት፣ ንሳ እያ ነይራ። ጽቡቕ፣ ተጨሊፍካ ሓሊፍኪ መቸስ ብዙሕ ጽቡቕ ነገራት ኢና ርኢናልኪ። ኣምላኽ ይመስገን። ሕጂ ቀጺለ ሓንቲ መልሲ ክደሊ እየ። ሓንትን ቅልጥፍትን መልሲ እየ ክደሊ ካባኺ ፌቡ ሓፍተይ። ቅልጥፍቲ ኢኻ። ሓንትን ቅልጥፍትን። ሓሲብኪ መራሚርኪ ገለ ዘይኮነ ቅልጥፍቲ መልሲ። ሕራይ እስከ። ኣብዚ ኩሉ ዝነበርናዮ ውድድራት ካብ ትሽዓቲኽን፣ ኣብ ነፍሲ ወከፍ ጸወታ ፌቡ ሓፍተይ፣ ነፍሲ ወከፍ ሰብ እንዳተገለፈት፣ ሕጊ ጸወታ ክሳዕ ዝኾነ እንዳተገለፈት እያ ትኸይድ ነይራ እሞ፣ እስኪ ካብዚ ኩሉ፣ ካብዘን ኩለን ትፈትውየን ኣሕዋትኪ ኣብ ህድሞና ነባሪት ዝኸሰብክየን ትብልየን ዝጸናሕክሲ፣ መን ክትፋኖ ከላ እስኪ ሕማቕ ተሰሚዕኪ? እዋይ፣ ኩለን፣ ኩለን። ግን ዝያዳ ንዓይ ዘሰንበደኒ፣ ማራ ሾክ ዝኾንኩ ኣብ ናይ ሩፍቲ እዩ ነይሩ። ሩፍታ ቀዳመይቲ እያ ነይራ ኣብ ቅድሚኣ ነበረ ጸወታ። ብድሕሪኡ ከዓስ ተገሊፋ። ማራ ዘሰንበደት ንሳ እያ ነይራ። ብጣዕሚ። ብድሕሪኡ ብጫ ክደና ከለኹስ ይፈርሕ ነይራ። ከምኣ ከይከውን። ኣሰንባዲ ነይሩ ናይ ሩፍታ። ዝኾነ ሰብ ዋላስ ኣይተጸበየን። መን ወፂኡ ኢልካ ክትነግሮ ከለኻስ ከመይ ገይሩ ገለ ይብለካ፣ ይስንብድ። ቀዳመይቲ ነይራስ ገለ ይብለካ። ሩፍቲ ኣሰንቢዳትና። እታ ናታ ዝነበረት ምግላፍ ኣሰንባዲት ዝነበረት ንሳ እያ ነይራ። ሓቂ ኢኺ። እዚ ትብልዮ ዝጸናሕኪ እስኪ ኣብ ሞራልክን ሓይልኽንሲ፣ ሞራልን ሓይልን ሰኒቕኪ ኣብ ነፍሲ ወከፍ ውድድር ክትመጺ ከለኽስ እንታይ እዩ ደስግኣኪ ነይሩ እዘን ብጾትኪ ክኸዳ ከለዋ? ስግኣት ነይርኪ ዶ ንዓኺ? ደሓን እየ፣ ድሕሪ እታ ኩዕሶ ዳርጋ ሞራል እንዳገበርኩ መፅየ። ድሓር ኩለን ከዓ ሓቦ ኣለወን። ንዐን ምስ ረኣኻየን ከዓ ብፃይካ ይፀልወካ እዩ ኩሉ ግዜ። እቲ ናተን ሓይሊ ከዓ ስዋእ ከመይ ገይረ ካብአን ክተርፍ ትብል። እቲ ፍቕሪ ዝነበረ ከዓ ልዕሊ እቲ ቀዳማይ ካልኣይ ሳልሳይ ሲ እቲ ፍቕሪ እዩ ክስታይ ዝገብረካ። ኤቭሪ ዊክ ክትመፅእ ከለኻስ ካብአን ከይተርፍ እንዳበልካ ኢኻ ትፅዕር። ደሓን እዩ። ሓይሊ እንዳደረብኩ ክመፅእ ከለኹስ ብዙሕ ኣየፍርሓንን። ቁሩብ ግን ኣብቲ ኣውትዶር ክትከውን ከላ እተን ናይ መጀመርታ ብርቱዓት ስለ ዝነበራ ኣውትዶር ተተባሂላ ይሰግእ ነይረ። ሓቂ ትሓይሽ። ስግኣት ሓቂ እዩ። መወዳድርትኻ ከም ዝበልኪ ሓያላት ተኾይነን ከዓ ትሰግእ ኢኻ። እዋ ትሰግእ ኢኻ። ምስ ኣተሓሒዝና እስኪ ፌቡ ሓፍተይ፣ ኣብ መስርሕ ዳንነት ከመይ ነይሩ ኢልኪ ትገልፅዮ እስኺ? ምኽንያቱ ውድድር ክሳዕ ዝኾነ፣ ኣብ ዳንነት ቅሬታ ክህልወካ ክእል፣ ደስታ እውን ክህልወካ ክእል። ፅቡቕ ዳንነት ነይሩ፣ ደስ ኣይበለንን እውን ክትብል ትኽእል እንዲኻ። እስኪ ኣብ ውሽጥኺ ዝስማዓኪ ግልፅልፅ ኣቢልኪ ንገርኒ። እዋ፣ እቲ ዳንነት እኮ ፅቡቕ እዩ ነይሩ ብሓፈሻ ክትሪኦ ከለኻ። ግን ብብዝሒ ሰብ ዝሓተኒ ሕቶ ኣላ ንዓ ክምልሳ። ሰለስተ ብጫ ማልያ ነይርክስ እንታይ ክስታይ ኣለኪ ይብለን ነይሩ ክሳብ ንሽለም። እቲ ሩል ናይቲ ክስታይ ስለ ዘይፈልጥዎ ማለት እዩ። ኣብቲ ቶፕ ስሪ ክኣቲ ከለኹ ሰለስተ ኣለኪ፣ ዋላ ቅድሚ ምእታውክስ ሓንቲ ብጫ ኣላትኪ፣ እሳስ እንታይ ትጠቕመኪ እያ? ገለስ ትጠቕመኪ ትኸውን፣ ገለ ኢሉስ ብዙሕ ሰብ ይዛረበኒ ነይሩ። ግን ከምታ ሕጊ ከዓ ዋላ ኣነ ሓቲተላ ነይረ ሽዑ፣ ዋላ ቅድሚ ሕጂ ንኸዳ ነበርና መስመርስ ኣብታ ቶፕ ስሪ ኩላትካስ ብማዕረ ኢኻ ክትኣቱ ዘለካ ትብል እያ። ሕጂ ንዓተይ ቅሬታ ዘይኮነስ ብዙሕ ሰብ ስለ ዝተዛረባ፣ ክንፅረሎም ስለ ዘለዋ ማለት እዩ። ንምንታይ ሰለስተ ብጫ ደኣ ቀዳመይቲ ክትኾኒ ገለ ከምዚ ምሽ ኮንክሉድ ይገብርዎ ነይሮም። ሕሉፍ ነጥቢ ነይርኪ እዩ እስኺ ገለ ይብሉኒ ነይሮም። ሕጂ እቲ እሱ፣ ኣብ ቶፕ ስሪስ ዋላ ሓንቲ ብዜሮ ኩላህና ከም ንብገስ ንኩሉ ሰብ ክነግሮ ይደሊ። ካልእ ቁሩብ ንዓይ ቂር ድበለትኒ ከዓ፣ ፈርስት ናይ ምውፀኢ ዘይኮነስ፣ ሰለስተ ብጫ ነይራትኒ። ሕጂ ህድሞና ከዓ ራብዐይቲ ከዓ ናይተን ሰለስተ ደሚሮም ወላ ድረስ ከስርሑለይ ተጸብየ ነይረ ኣነ። እወ፣ ሓቂ ኢኺ። ኣብ ገለ ግዜ እውን ተዛሪብናላ ነርና፣ ብጫ ሽፎንሲ ክንከድነኪ እወ፣ በቃ እሳ ተጸብየ ነይረ፣ እታ ብጫ ሽፎን ሕተትለይ እምበር። እወ፣ እቲ ናይ ርእይቶ ናይ ሰብ ተዘይኮይኑ እቲ ዳንነት ልክዕ እዩ ነይሩ። ልክዕ ስለ ዝነበረ ከዓ እቲ ውፅኢት ኣብቲ መወዳእታ ዝነበረ ከዓ ሰብ ዘይተጸበዮ ነይሩ ማለት እዩ። እወ። እወ። ከምቲ ኣወፃፃእኽን ሰብ ዘይጽበዮ፣ ሎሚ ክስቶ ደኺማ ኣላ ክትወፅእ ትኸውን እያ እንዳበልካ ካልእ ሰብ ወፂኣ ትጸንሓካ እወ። ዘይተጸበዮ ዝነበረ ወላ ስጋዕ ልክዕ ስለ መወዳእታ ዝነበረ። እውን ሓቅኺ ኢኺ ፌበን ሓፍተይ። ብ0-0 ስለ ዝጀመርክን ድማ ነጥብኽን ብኣዝዩ ደቂቕ እዩ ተፈላልዩ። ቀዳመይትን ካልኣይትን ብክልተ ነጥቢ ኢኽን ተፈላሊኽን። መስርሕ ፀወታ ስለ ዝኾነ ግን እቲ ዝወሰድክዮ ደረጃ እውን ቀሊል ነገር ኣይኮነን። ጽቡቕ። እስኪ ካብዘን መወዳድርትኺ ክልተ ሰለስተ ኢኽን ናይ ፋይናሊስት ወይ ከዓ ናይ መጨረሽታ ወፂኽን እሞ መን ኣስጊኣትኪ ነይራ? ቅድመኒ እያ እዚኣ ሲ በቃ ገለ ድበልክያስ መን ነይራ ኣብ ክልቲኤን? ካብ ክልቲኤን እቲ ፀወታታት ይፈላለ ነይሩ። ኢንዶር ተኮይና በዓልቲ ለይቲ እያ ተስግኣኒ ነበረ። ኣውትዶር ክትከውን ከላ ግን ዓይኖም ቁሩብ ክስታይ ትገብረካ። ትሪ ኣለዋ ኣብ ኣሰናድዋ፣ ኣብ ኩሉ ስራሓ ትሪ ድበለት እያ። ኣነ ከዓ ናይ ፒሮ ናይ ቀለም ኮይነ ፍኹስ ዝበለ ክስታይ እዩ ዘለኒ። ዋላ ኣብቲ ናይ ቦሊንግ ክስንዱ ከለኹ ንባዕሉ እውን ፍልልይ ነይሩ። ናተይ ትሽዓተ ወዲቐን ሓንቲ ትተርፍ፣ ናታ ኩለን ወድቃ። ኣብ ከምኡ ኣውትዶር ክኸውን ከሎ ዓይኖም ተስግኣካ። ኣብ ኢንዶር ግን ደሓን እየ። ኢንዶር ተባሂለ ኣብዚ ክኣቱ ከለኹ በቃ ኣብ ለበይ ነፋፍዕ። ደስ ኢልኪ ክትኣቱ ደስ ኢልኒ እየ ዝኣቱ ነይረ። ከምታ ተስግኣኪ ዝነበረት ድማ ብክልተ ነጥቢ በሊፃትኪ ቀዳመይቲ ዕውቲ ናይዚ ውድድር እዚ ኮይና መፅያ። እወ፣ እወ። ጽቡቕ፣ ጽቡቕ ፌቡ ሓፍተይ። ፌቡ ሓፍተይ፣ ኣብ መወዳእታ ጽምብል ከም ዝረኣናዮ ድማ ስድራ ቤትኪ ኩሎም ተኣኪቦም ኣማዕሪጎምኺ እዮም መፂኦም። ኣቦኺ፣ ኣዴኺ፣ እቶም ሓይሊ ኣስኒቖም፣ መሪቖም፣ ጸሎት ኣዕሪጎም ዝሰድኹ ዝነበሩ ኣቦይ ቀሺ ምስ በዓልቲ ቤቶም ዓባይኪ፣ ኩሎም መቸስ ኣሕዋትኪ ኣማዕሪጎምኺ እዮም መፂኦም ነይሮም ኣብ እዋን ጽምብል ናይ መወዳእታ። እሞ እስኪ ትዕዝብትታቶም ኣብቲ ጽምብል ከመይ ነይሩ እስኪ ንገርና። ቅድሚኡ ከነመስግኖም ኣለና፣ የቐንየልና ክንብሎም ኢና ንደሊ። ነቲ ውራይና ኣማዕርግ ኣቢሎምልና ብዓቢ ክብረት እዮም መፂኦምልና። ክብረት ይሃበልና፣ የቐንየልና ክንብሎም ንደሊ። ንብረት ክነብፅሕ ኣብ ዝኸድናሉ ግዜ እውን ብፅቡቕ ኣገባብ እዮም ተቐቢሎምና፣ ብውዕዉዕ ዝኾነ ኣገባብ እዮም ተቐቢሎምልና። ስድራ ቤት ኣቶ ፍስሃየ የቐንየልና፣ ክብረት ይሃበልና ክንብል ንደሊ። ምስ መላእ ስድራ ቤትኩም ሓጎስኩም ድማ ሙሉእ ሓጎስ ይግበረልኩም። እንቋዕ ሓጎሰኩም ከዓ ክንብል ንደሊ። እስኪ ትዕዝብታቶም ከመይ ነይሩ ፌቡ ሓፍተይ? ብጣዕሚ ተሓጒሶም። ከምዚ ምሽ ካልእ ስራሕ ትሰርሕ ከም ጀማሪ ነንኣሽቱ ገለ፣ ከምዚ ግን ባዕሎም ሲ ኣይርእይዎን እዮም። ከምዚ ውፁእ ስራሕ ገለ ኣይኮነን። እዚ ሕጂ ከምዚ ገብር ኣለኹ፣ ከምዚ ምስ ገለ ክብሎም ከለኹ ብዓይንኻ ዘይረኣኻዮ ክስታይ ትገብሮን ኢኻ። ከምዚ ኢና ንፋቶ ኢና፣ ከምዚ ንዘናጋዕ ገለ ምሽ ኣብኡ ከሎ ነቲ ውድድር ጥራይ እዮም ዝርእይዎ። ኣብዚ ግን ናይ ብሓቂ ብጣዕሚ እዮም ተሓጒሶም፣ ማራ እዮም ተሓጒሶም። ኩሎም ፋሚሊ ሙሉእ ምስ ከዱ ገዛ እንድዒ ዳርጋ ሙሉእ ለይቲ ኢና ክነዕልል ሓዲርና። ማራ ድሓር ዋላ እቲ መደብ ከማን ንዓበይቲ ንንኣሽቱ ንኹሉ እዩ ዝኸውን ነይሩ ብሓንሳብ። ዋጣ ነይርዎ፣ ነባሓጎ ዝኸውን፣ ንመንእሰይ ዝኸውን ኩሉ ስለ ዝነበሮ ማራ እዩ ጽቡቕ መደብ ነይሩ። ብጣዕሚ ኣዝዮም እዮም ተሓጒሶም። ጽቡቕ። ኣብ ውፅኢትኪ ኸ እንታይ ነይርዎም ትፅቢት? ውፅኢት ሕጂ ከምቲ ኣቐዲመ ዝበልክዎ ኤክስፔክቴሽን ናቶም ጥራሕ ደይኮነ ናይ ብዙሕ ሰብ እዩ ነይሩ። እቲ ኣቐዲመ ቀዳመይቲ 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 ምውፃእሲ ንዖምስ በቃ ከምዚ ውዱእ ነገር ሰለስተ ብጫ ደኣ ድምር ነጥቢ ኣለክን ዶ ገለ ኢሎምስ ወዲኦሞ ነይሮም። ኣብኡ ቁሩብ ክስታይ ኮይኖም ይኾኑ። ኣነ እቲ ዝሰራሕክዎ ስለ ዝተረድአኒ ደሓን እየ። ኤክስፔክት ዝገብሮ ዝነበርኩ ሰከንድ ነይሩ። ንሶም ግን ክሳብ ክንድኡ ጋብ ኣይተረድኦምን። ከምዚ ክንደይናይ ከይሽፍኖ ገለ ገለ ክብሎም ከለኹ ብዙሕ ኣይተረድኦምን። እቲ ሰለስተ ብጫስ ከም ዝበልኩ በቃ ውህሉል ገለ ነጥቢ፣ ብዙሕ ነጥቢ ጥራሕ እዩ ዝመስሎም ነይሩ። ድርዒ እዮም ገይሮም ሓሲቦሞ ገይሮም ሓሲቦሞ። ሕጂ ኣብ ከምኡ ፈርስት ትጽበዩ ነይሮም። እዋ። ብሓፈሻ ግን ሕጉሳት እዮም፣ ዋላ ሰከንድ ኮይነ ከማን። ጽቡቕ። ሓጎሶም ሙሉእ ሓጎስ ክገብረሎም ድማ ንሕና ንምነ። እስኪ እቲ ዝነበረ ህሞት ናይ መወዳእታ ናይ ጽምብል ግዜ፣ ዕዉታት ዝተሸለምክናሉ ግዜ፣ እቲ ጽምብል ከመይ ረኺብክዮ ንስኺ? እስኪ ትዕዝብትታትኪ ከመይ ነይሩ? እንታይ ጎዲልዎ? እንታይ የሐጒስኪ ኣብቲ ጽምብል? እስኪ ኣብርህ ኣብልልና ፌቡ ሓብተይ። ጽምብል ማራ እዩ በቃ ጽቡቕ ነይሩ። ግዜስ ኣይተረዳእናን። ኣብ ቅድሚት ኮፍ ኢልና ዋላ ሓንቲ ተተስኢና ክስዕስዕ ጥራይ ኢና ሓሊፍናዮ። ማራ ወንኻ ዘላዕል ኣዝዩ ንኹሉ ኣቐዲመ ኢለዮ እንዴ ንኹሉ ዝኸውን ነቲ ኤጅ ዋላ ሰብሲ ኣብ ገዛ ኮንካ ክትሪኦ ከለኻ ኩሉ ኤጅ እዩ ዘሎ። ናይ መንእሰያት ደርፊ ጥራይ ተኾይኑ እቲ ዓብዪ ተሲኡ ገዲፍካ ኸይድ። ናይ ዓበይቲ ጥራይ ተኾይኑ እስኻ ኸዓ ክስታይ ትኸውን። ሕጂ ናይ ኩሉ ሰብ ዝነበሮ ኣዝዩ መሳጢ እዩ ነይሩ። ንኹሉ ከብል ዝኽእል እዩ ነይሩ፣ ከእንግድ ዝኽእል እዩ ነይሩ። እቶም ደረፍቲ ዝነበሩ ንባዕሎም እቲ ዓይነት ደርፍታት ዝነበረ እንድዒ ኣነ ክንድኡ ሳዕሲዐ ኣይፈልጥን እየ። ማራ ወንኻ ዘለዓዕል ደስ ዝብል ደነቓቕሕ እቲ ግዜ ወላ ኣይተፈለጠናን። ብጣዕሚ ክስታይ ነይሩ። ክውስኾ ዝብል እኮ ኣብቲ መደብ ብጣዕሚ እዩ ጽቡቕ ነይሩ። ቁሩብ ኣብቲ ኢንቪቴሽን ዝነበረ ግን ኣነ እኮ ዝበዝሐ እንዲ ሒዘ መፅአ ናይ ኩለን ሸፊንዮ ክልተ ገዛ ኮይኖምኒ። ግን ዋሕዲ ስለ ዝነበሮ ንመን ዓዲምካ ንመን ትገድፍ ኣዝዩ ኣሰካፊ ነይሩ። ቁሩብ ኣብኡ ብዝሒ ተዝነብሮ ናይ ሰብ እምበር ብጣዕሚ ጽቡቕ መደብ ነይሩ። ብጣዕሚ ከምኡ ተዝቕጽል። ጽቡቕ ሰቐጥቀጥ ኢኺ ትብሊ ነይርኪ። ኢለ። ሪኦ ዶ ይፈልጥ ሳዕስዒት ናትኪ እየ ኣውፅዮ ዶ? ነይረ። እወ ኣዝዩ ጥዑም እዩ ነይሩ በቃ። ማርያም ስላሴ ሳስላይ ፈሰሰ 50 ዝጨረሰ 60 ዝበረሰ ልኽዕ ሰየ ኣሰና ኣሰየ። እቲ ደርፍታት ገለ ኣዝዩ ድምፆም እቶም ደረፍቲ ዋላ ምሩፃት እዮም ነይሮም። ኣዝዩ ደስ ዝብል መደብ እዩ ነይሩ። ሓጎስኪ ቅድሚ ምንጋርኪ ክንደይቲ ከም ዝወፃኺ ፀምቢልኪ እዩ ክትሳዕስዒ። በቃ ዘሊለ እየ ወዲአዮ። እስኪ ቤባ ሓፍተይ ዓወት ንዓኺ እንታይ እዩ እስኪ? ዓወት ንዓይሲ ከምዚ ኩሉ ግዜ ፅዒርካ ትረኽቦ ነገር እንድዩ ዘሐጉሰካ። ገለ ነገር ትምድቦ እሞ ትፅዕረሉ፣ ደን ምስ በፃሕካዮ፣ እቲ ትደልዮ ነገር ምስ ረኸብካዮ ተዓዊተ ትብል ማለት እዩ። ግዜ ዲኻ ብገለ ዲኻ ትውጥነሉ እንዲኻ፣ ከምዚ ብዙሕ ኢኻ ከዓ ትኸፍለላ ንዓወት። እታ ትደልያ ነገር ፅዒርካ ምስ ኣምፅኻያ፣ ብፍላይ ፅዒርካ እንድሕር ደኣ ኣምፂኻያ፣ እሳ እያ በቃ ተዓወት ትበሃል። እታ መወዳእታ ትደልያ ነገር ክትረኽባ ከለኻ ማለት እዩ። በቃ እሳ እያ ተዓወት ንዓይ። እታ ዝዓበየት ዓወት ሓቅኺ ኢኺ። ፅዒርካ ደኺምካ ፍረ ፃዕርኻ ክትረክብ ከለኻ እወ፣ ብጣዕሚ። እሱ እዩ እቲ ዓቢ ሓጎስን ዓወትን ትብሎ ንሱ እዩ። ንስኺ ድማ ኣብቲ ናይ ዓወት ደረጃ ስለ ዝበፃሕኪ ከዓ እንቋዕ ሓጎሰኪ ክንብለኪ ንደሊ ደጊምና Thank you ደጋጊምና። ራሄለይ ማዓረይ። ኣብ መወዳእታ ፌቡ ሓፍተይ ሓንቲ ናይ መወዳእታ እያ ክትተርፈኒ፣ ንሳ ድማ፣ ህድሞና ነባሪት እንታይ ክትብልያ ትደሊ እስኪ? ኣብዚ ውድድር እስኺ ተሳታፊት ኮይንኪ፣ ዕውትቲ ኮይንኪ፣ ነዚ ውድድር እዚ ኣማዕሪክልና ስለ ዝወራሕኪ ዝሓለፈ ናይ ውድድር እዋናት ንህድሞና ነባሪት እንታይ ክትብልያ ትደሊ እስኪ? ንህድሞና ደኣ እንድዒ መግለፂ ኢና ንስእን ቀፃሊ ዋላ ከምኡ ንብል ኢና። ከምቲ ብቐዳማይ ዝገለፅዎ፣ ሽም መርሕ ጥዋፍ የብርህ እንድዩ ዝበሃል። ህድሞና ልክዕ ከምኡ እያ፣ ኣኻኻቢት እያ። ብፍላይ ኣብዛ ሲዝን እዚኣ ካብ ፈቐዶ ቦታታት ኮሊልካ ካብ ሽዱሽተ ዞባታት ትሽዓተ ብሄራት ኣኪብካ ኣብዚ እሞ ከዓ ከምዚ ዓይነት ፍቕሪ ከምዚ ዓይነት ክስታይ ክትርኢ ከለኻ እቲ ዝበለፀ ነገር እዩ። ህድሞናስ መኽሰብ እያ በቃ። ብኹሉ ኢና ከሲብና ንሕና። ብሕውነት ይኹን ፍቕሪ ብሙሉእ ኢና ከሲብናዮ። ህድሞና ብጣዕሚ መኽሰብ እያ። ዝኸድዎ ዘለዉ ከዓ ክቕፅልዎ እየ ዝላበዎም። ብፍላይ ዘይተበርበረ ብዙሕ ክስታይ እዩ ዘሎ። ቅድሚ ሕጂስ ኣርቲስታት ጥራሕ እዩ ዘሳትፍ ነይሩ ኩሉ ነገራት። እዚ ተገይሩ ዘሎ ግን ኢማጂን ግበርዮ፣ ትሽዓቴና ጥራሕ ኣይኮናን ነይርና፣ ወላ ስድራ ቤትና እዮም ዝሳተፍዎ ነይሮም ነቲ ነገር። ሎም ርኢኹሞ ኢኹም ከመይ ኢሎም ተቐቢሎሞ፣ ከመይ ኢሎም ርእይዎ ነይሮም፣ ከመይ ተሓጒሶም ከዓ ርኢኹሞ። ህድሞናስ እዚ ጀሚሮሞ ዘለውስ ክቕፅልዎ መኽሰብ እያ በቃ። ንዓይሲ ፍልይቲ እያ፣ እንድዒ ቃላት እዩ ዝሓፅረኒ ክገልፃ። ማራ እየ ሕጉስቲ። ዋላ ተወዳደርቲ ጥራሕ ኣይኮናን፣ ቀፃሊ ብዛዕባ ተወዳደርቲ ኢና ንዛረብ። ካሜራማን ክትርኢ ከለኻ፣ መራሒ መደብ፣ ባዕሎም እቶም ህድሞና፣ ደያኑ ገለ ክትርኢ ከለኻ፣ እንድዒ ከምዚ ካብ ሓደ ዒላ ዝተበርበሩ ከምኡ እዮም ኩሎም ሓደ ዓይነት ብጣዕሚ ጥዑም ባህሪ ዘለዎም። ኣይትፀግቦን ኢኻ። እዚ ስቱድዮ እዚ ናትናስ ኣዚና ኢና ንናፍቖ። እቲ ካሜራማን በቲ ክስታይ ገብረካ እንዳቐድሐ ትስሕቕ ምስኡ። እቲ ኩሉ እቲ ዳኛ እቲ ዘዳለወ መደብ ንባዕሉ በቲ ኮይኑ ክስሕቀካ ከምዚ ገለ ምሽ ኩሉ በቃ፣ እተን ንሕና እተን ትሽዓተስ ወላ ሜሎ ዓንተ ወይላቶ እስኹም ኢኹም ንዓና ከምኡ ጌርኩምና፣ እስኹም ንዓና ትንእዱና እምበር ናትኩም ክስታይ እዩ። እታ ፍቕርስ ኣብዚኣ ጸኒሓትና። ንስኹም ንሕና ክስታይ እዩ ድመስለኩም እምበር ኣብዚ ጸኒሕኩምልና ኢና ተፋቒርና ንሕና። እስኺ ራሄል ሓፍተይ እንዳበለ ክትብሉ ከለኹም ዝኾነ ሰብሲ ራሄል ሓፍተይ ኣሬ ሓወይ እንዳተባሃሉ ደስ ክብሉኻ ገለ እዩ ዝብለካ። ዋላ ንዓና ክትፅውዕና ከለኺ ብሽምና ሙሉእ ፀዊዕክና ኣይትፈልጥን ኢኺ፣ ፌባ ሓፍተይ፣ ኩስታ ሓፍተይ። ማራ እዩ ሰብ ብፍቕርና ዝቐንእ። ዋላ ኣብ ደገ ክድውሉ ከለዉ እንድዒ በቃ ዝገልፅዎ እዩ ዝጠፍኦም። እቶም ካሜራማናት ብምልኦም በዓል ቤንጃም፣ ነጋሲ ዙቤር፣ ዶክተር ሲራክ ንባዕሉ፣ በቃ እቶም ኣዳለውቲ በዓል ተዌ፣ ሙሴ ዘኪያ፣ ሙሴ ለኪያ። ሶሪ ለኪያ ኣዳልዩ በዚ ኣንጎሎ ኮይኑ ክስሕቀካ ከሎ ነዚ ክፋእ ድገበሮ በቃ ንሕና ንጭነቕ ንሱ ክርትም ኢሉ ድስሕቕ ብጫፍ ምስ ወዳእና ገለ ከምዚ ምሽ ሓሪቕና ጸኒሕና ይስሕቐና። በቲ ዘዳለዎ ክትሃርሞ ኢኻ ትደሊ በቃ። ኣልጌና ንባዕሉ ማራ በቃ እንድዒ ደይርሳዕ ሜሞሪ እዩ ኣብዚ ስቱድዮ ዘሕለፍናዮ። ፍቕርኹም ኩሉ ንህድሞናስ እንድዒ ይመላኣልኩም በቃ ከምዛ ዘለኹማ። የቐንየልና ፌባ ሓፍተይ። ንሕና ድማ ልዕሊ ዝኾነ ነገር ፍቕርኽን ሕውነትክን ኢና ከሲብና እሞ ኩሉ ግዜ ብሓንሳእ ከይተፈላለና ከዓ ኣምላኽ ክሳብ መወዳእታ የጽንሓና ኢና ንብል። ኣብ ኩሉ ስራሓትና ክንራኸብ ምዃንና ድማ ንኣምን ኢና። ፌቤ ሓፍተይ ነዊሕ ሒዘኪ ከይከውን ንሕና እንዳተደናፈቕና ኢና ክነፋንወክን ሕጂ። ብጣዕሚ ብጣዕሚ። ልክዕ ከምታ ንኹለን በብሓደ ነፋንወን ዝነበርና መጸናንዒ ስለ ትተርፋና ዝነበርክን እዩ ዘይርዳእና ነይሩ ማለት እዩ። ሕጂ ኣኪብና ክንሰደክን ከለና ግን ማራ እዩ ዝኸብደካ እሞ ንሕና ናይ ስዒምና እኳ ክነፋንወክን ንኽእል ኢና። እቶም ብህንጥዩነት ብሃንቀውታ ብኻልእ መንገዲ ብርሑቕ ዝከታተሉክን ተዓዘብቲ ድማ ናይ ሰላምታን ናይ ፈነወን ቃል ክተስምዕዮ እሞ ክንውድእ እዩ። ኩሉ ግዜ እኮ ምርኻብ እንዲ ጥዑም ምፍናው ብጣዕሚ ከቢድ እዩ። ብጣዕሚ ከቢድ እዩ። በቃ ንኩልኹም ደገፍትና ኣብ ውሽጥን ኣብ ደገን ዘለኹም ብጣዕሚ ኢና ነመስግነኩም። ኣብቲ መጀመርታ ከም ኣነ ክርኢ ከለኹ ኣብቲ ናይ ኩዕሶ ከም ስራሕ እየ መፅየ ነይረ ንክሰርሕ እምበር ብዙሕ ናይ ተወዳድርነት መንፈስ ኣይነበረንን። ድሕሪኡ እቲ ዝህበካ ሰብ ትዕዝብቲ ግን በቃ ኒሕ እዩ ዘትሕዘካ። ብጣዕሚ ከምዚ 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 ምስ በለካ ኢኻ ከምዚ እንታይ ይበሃል። ንዓይ ብፍላይ ንስኹም ኢኹም ኣብ ከምዚ ደረጃ ኣብፂሕኩምኒ። የቐንየለይ። እንሻላ ካብ ካልእ ሸው ንራኸብ። ኩሉ ዝገበርኩምለይ ደገፍ ብጣዕሚ እየ ዘመስግነኩም። በቃ እንድዒ ሕማቕ እንዳተሰማዓኒ እየ ዘፋንወኩም ዘለኹ። ኣብ ፀፅቡቕ ኣራኽበና። ኣብ ዘለኹምዎ ከዓ ፍቕርን ሰላምን ጥዕናን ይሃብኩም ክብለኩም ይደሊ። ፅቡቕ ፌባ ሓፍተይ፣ ንሕና ድማ የቐንየልና። ኣብ ሓደ ቦታ ድማ ሪፕረዘንታቲቭ ወይ ድማ መዝጋቢት ናይ ህድሞና ሾው ናይ ዓበይቲ ኣዴታት ግበሩኒ ኣለኻ። ካብ ገዛውተይ ክጅምር። ዓንተ ወይ ንሕና ከዓ ትጅምሩ ይብላ ነይረን ዓበይቲ ኣዴታትና እሞ ኣይክንገድፎን ኢና። ንዓኺ ድማ ወካሊት ጌርና ክለና። ሎሚ ምሸት ክጅምር እየ ገዛ ገዛ በዓቲ። ፅቡቕ። የቐንየልና ፌቡ ሓፍተይ። እዚ ዝፀንሐ ኣዋርሕ ብሓንሳእ ዘሕለፍናዮ ናይ ፍቕሪ፣ ናይ ደስታ፣ ናይ ሓጎስ፣ ልዕሊ ዝኾነ ድማ ናይ ሕውነት መንፈስ ዝሰፈኖ ስራሕ ኢና ሰሪሕና እሞ ንስኻትክን እውን ከምኡ ዓጊብክን ክትኮና ተስፋ ንገብር። ንሕና ብኣኽን ዕጉባት ኢና። ኩሉ ግዜ ድማ ብሓንሳእ ኣብ ስራሕ እንዳተራኸብና ክንከይድ ኢና። ኣብ ዝመፅእ ስራሕክን ዝዓበየ ዝፀበቐን ዕድል ኢና ንምነየልክን። ብኻልእ ኣጋጣሚ ክንራኸብ ድማ ተስፋ ንገብር። የቐንየልና ፌቡ ሓፍተይ፣ እንኳዕ ሓጎሰኪ። ደጊምና ደጋጊምና እንኳዕ ሓጎሰኪ ፌበነይ። ኣይንጣፋእን ንኸውን። ወይ እንሻላ እናፈቐኩም ኢና። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም እዚ ሳልሳይ ወቕቲ ህድሞና ሾው ኣብዚ ተዛዚሙ ኣሎ። ኣብ ዝመጽእ ዘሎ እዋን ድማ ብኻልእ መልክዕ ብኻልእ ዓይነት ንዓኹም ደስ ብዘብል መንገዲ ክንመጸኩም ኢና እሞ ንስኻትኩም ድማ ምክትታልኩም ኣይፈለየና። ክሳብ ሽዑ ግን የቐንየልና። ሰላም። ውሽጢ ዞባና ትሽዓተ ብሄርና ኣቤት ተዓዲላ ሓደ ዝባህግና ኣቤት ተዓዲላ ኤርትራ ሃገርና። ሽዱሽተ ዞባና። ትሽዓተ ብሄርና ሓደ ዝባግና ሓደ ዝልብና ኣቤት ተዓዲላ ኤሪትራ ሃገርና፣ ኤሪትራ ሃገርና፣ ኤሪትራ ሃገርና።